ወርቃውነት ኣውሳም ጆለሪ ብዝኾነ ምኽንያት ዘየወላውል ትሕዝትኡ ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ውራያት ሕጸን መርዓም ንሓጎስኩም ሓጎስ፣ ንድምቀትኩም ድምቀት ዘዳብር በብዓይነቱ ስልማት ወርቂ ኣዳልዩ እንሆ ንበረከት ይብለኩም። በጺሕና፣ ክንደይ ተሓጒስና ኣለና፣ ዝወደይ ሓጎስ ሃብካ። እወ፣ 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 እወ። ኣሞይ ከ ፈትያቶ ዶ? ፈትያቶ። ምሳይ እንድያ ዘላ፣ ንሰምዓካ ኣለና። ፈትየዮ፣ ፈትየዮ፣ ተሓጒሰ ዝወደይ ፈትየዮ። ኣንታ፣ ከምዚ ከማና ማዕሪግኩም ክትውዕሉ ካብ ኣውሳም ጅሎሪ ዓዲ። ኣንታ ክንደይ በርኩ እዞም ኣውሳም ጅሎሪ። ካብ ኣመሪካሲ ኣብዚ ዓድና ድብ ኣቢሎምልና። ኣሰይ፣ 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 ኣሰይ። ኣውሳም ጆለሪ። ካብዚ ካብ ከተማ ኣስመራ ዕዙዝ ሰላምታና ይብጻሕኩም። ካብ ህድሞና ነባሪት ቻነል ዩትዩብ መጺናኩም ኣለና። ንሎሚ እውን መደብና መሪጽኩም ትከታተሉና ብምህላውኩም ክብረት ይሃበልና እናበልና እምበኣር፣ ሎሚ ብናታትኩም ጠለብ እንቕጽሎ ዘለና ዕላል ምስ ህብብቲ ኣብ ሓጺር እዋን ዝሃበበት ሓብትና ወይዘሮ ኣባዲት ማኢል፣ ቀሺ ማኢል። ቀሺ ማኢል። እወ፣ ቀሺ ማኢል፣ እወ፣ ማዕርግ እንድዩ እሱ። እወ፣ ከመይ ኣለኺ? መርሓባ። ሃቢብክዮ ዘለኺ ክነግረኪ ይክእልን እየ። የቐንየለይ። መጀመርያ እሞ የቐንየለይ። እወ። ሕራይ ጋዜጠኛ ኣቶ ዮናስ፣ ክቡር ሓውና ኣቶ ዮናስ ጋዜጠኛ። Thank you። እንኳዕ ብሰላም ከምዚ ኢልና ገጸ ገጽ ተረኣይና፣ ከዓ ነዚ ሜድያ እዚ ከነሕልፍ ከዓ እንኳዕ ኣብቅዓና። እወ። ህድሞና ነባሪት ከዓ የቐንየልና፣ ክብረት ሃበልና። ትንበረልና ዓይነት እዩ። ትንበረልና በቃ ከም ሽማ። ከምኡ እውን እዞም ክቡራት ደቅና የማነ ጸጋም ካሜራማን ዘሰንዩና ዘለዉ ከዓ ክብሪ ምስጋና። ጽቡቕ። ሕሽኩ ደባ ቁሩብ፣ እታ ረስኒ ከመይ ኣላ? ረስኒ ዓሪጋ እያ ከይዳ። ከመይ እስኪ እንታይ ተጠቒምክላ? ጽቡቕ፣ ብምኽንያት ጥሽ። ብምኽንያት ጥሽ። ጥሽ እንካ መድሃኒት እዩ። እወ። ዘይተሓስበ። ነዚ ንምዝንጋዕ ጥራይ ኢልካ ንምዝናይ ኢልካ ትገብሮ ሲ? ኖ፣ ኖ። እምበር ረስኒ የለ ገለ የለ ሕጂ። ረስኒ የለ፣ ወላ ከማኒ እቲ ቅርጥማት ታሽሙ ዝነበረ የለን። ጠፊኡ። ይቐራጥመኪ ነይሩ እዩ። እወ፣ ቀራጥመኒ ነይሩ። ጠፊኡ ኩሉ ኩሉ የለን። እወ። ወገጽኪ እኮ በሪሁ። እወ። ብርሃና ኮንኪ። ተርስበና ኢኻ ነዘን ኣዴታት። ኣብቲ ናትና ቆርበት ኣትዩ ታሽሙ ይገብር እዩ። ኣብ መናፊትና ምስ ኣተወ ድኻምና የጉድል። ብሓቂ ዝገርም እኳ ብጣዕሚ ዘገርም። ኣዴታትና ደጎተር እየን። ብሓቂ እዋ ሊቃውንቲ። ሊቃውንቲ። ሊቃውንቲ እንታይ ይብላ ነይረን ገሊአን ኣዴታት ሕጂ ዋላ ዘይተማሃራ እንታይ ይብላ መስለኪ? ፀሓይ ዝኣትዎስ ሓኪም ኣይኣትዎን ንብላ። ብሓቂ፣ ብሓቂ። ኢኺ ዶ? እወ፣ ብሓቂ። ፀሓይ ዝኣትዎስ ሓኪም ኣይኣትዎን። ኣውፃዮ እቲ ስቕ ኢሉ፣ ገሊኡ እኮ ስቕ ኢሉ ፍርናሽ 10 ዓመት ዝድቅሰሉ ኣሎ። እስኹም ኣቶ ዮናስ ካብ ናይ ኣቦታትናስ ኣለኩም ናትኩም። ኣለና። ዋ፣ መዝበጥ ኣለኩም። ነቕሒና ኢና። ነቒሕኩም። በሊ በለስ ቀሪቦምልና ኣለዉ። ሸዊት ክራማት እዩ ዝበሃል እዚ። እወ። ኣብቲ ከባቢኹም ከመይ ምዃኑ ይፈለጥኩን ግን እስከ ንሓዞ እስኪ እንታይ ክብለና ኢሉ እንዳመስገና ቀረብ ጽቡቕ እዩ ዘሎ። የቐንየልና። ወይ ሸዊት ኣሕብኩም ኢና ንብል። ብሓቂ። ሸዊት ዝረኸቡ። ዝውቱር ድዩ? እወ፣ ዝውቱር እዩ። ኣብ ኩልና። እስኪ ንብላዓዮ። እዎ፣ ኣነስ ናንስ እባ ገይረ እየ። ወየ ሸሪፈስ ቤን ምግሃፅ። እወ፣ ኣብ ገሊኡ ምተረፈ። ምቁር ብሓቂ። ከመይ ምትእስሳርክ ምስ በለስ ኣብቲ ከባቢኹም እንታይ እዩ? ኣሎ ድዩ በለስ? ኣሎ። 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 ኣስተማቕርዮ በል እስኪ። እወ፣ ጥዑም የስተማቕሮ ኣለኹ ኣቶ ዮናስ። እናበላዕኩም ኣይትዛረቡ እኮ ብሉ እዮም። እወ፣ ከይንስርና። ወለድና? ምኽንያቱ ሲ ደጓትር እንድዮም ካብቲ ናይ ፉድ መሕለፊ ናይ ምግቢ ሓሊፉስ ኣብቲ ናይ ኣየር መስተ ይኣቱ። ስለዚ ደባኢቶ ከይትሕጠም እዩ። እወ። እወ። ዝኾነ ነገር ሕጂ መኣዲ ምሽ ንቕረብ ዝኾነ ሕብረተሰብና ሕጂ ኣብ መንጎ ወይ ክንዛረብ ወይ ክንስሕቕ ክንብል ስቅ። ካብቲ ናይ ክልተ ኣየር መሕለፊ ኣለዋና። ሓንቲ ናይ ኣየር፣ ሓንቲ ከዓ ናይ ምግቢ ማለት እዩ። ፉድ። ስለዚ መጠረሽኡ ኣብ ሳምቡእ ምስ ተረኻየን ኣብ ሓደ ዝሕወሳ ኣለዋ ክልተ። ስለዚ ክንስሕቕ ክንብል ናብቲ ናይ ደይ ቦትኡ ናብቲ ናይ ኣየር ኣትዩ ኣየር ይዓብስ እሞ ዕዝር። ኣብ ሞት ዝበፅሕ እውን ኣለኹም። እወ፣ እናበላዕኩም ኣይትዛረቡ ብሎ። እናበላዕኩም ኣይትዛረቡ ተባሂሉ። እዋይ፣ በል ብልዒ እያ። ዋይ ጉድ። ምቅርቲ እያ። ምቅርቲ። ደቂ ኣንስትዮ ግን እንታይ ኣለክን መስለኪ? በብንእሽተይ ክንትበልዓ እምበር ሓያል ኢኽን ትበልዓ። እወ፣ እንታይ እስከ? እወ፣ ሓቅኹም ኢኹም። ምስኪናይ ወዲ ተባዕታይ ኩሉ ግዜ ንስራሕ ወኽ ገለገለ ውጥፍ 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 ኣቢሉ ይኸይድ። ንሕና ግን ቀስ ኢልና ኢና ነድምዕ። በል ንበልዕ ኢና። ኩለን እየን ዝኣትዋ ግን። እወ፣ ንበልዕ ኢና። ገለ ገሌና ከዓ እንዳሰራሕና ከለና ከዓኒ በቲ ጨና ንዕበስ ከዓ ኣለና። እወ፣ ዝገርመኪ እዩ። እወ። ብልዕ በሊ። ሕራይ። ብልዕ እስኪ። ዋይ፣ ጥዑም፣ ጥዑም ከዓ። እዋይ፣ ዘቕርብኩም። እቲ ኣፍና ከዓ ዝፈጣርሲ ንመግብን ንመዛረብን ብሓንሳእ ገይርዎ። እወ፣ ኩሉ ከዓ ፈጢርዎ። እዛ ኣምላኽ። ኩሉ ዓምም ኣሎ። ወይ ጉድ። ወይ፣ ሕዚ ሕራይ፣ ኣትየናስ። ሕራይ። ካልኣይ ወይለ፣ እንዲኹም ኣብ ገዛ ገዛኻ ካብላዕ ዝብል መፂኡ ኣሎ። እዋ፣ ብላዕ፣ ብላዕ ኢኻ። ከም እቲ ክብረትና ከምኡ እዩ። እቲ ናይ ምትሕልላይ ባህሪ ናይ እወ፣ ኤርትራውያን ኣብ ገዛኻ ሕጂ እንታይ እያ? እወ። ኣብ ገዛይ ኣነ እየ ብላዕ ዝብል። እወ። እወ፣ ኣብ ገዛይ። ኣብ ገዛኻ። እወ፣ ሎሚ ግን እንታይ መፂኡ ዘሎ? እቲ ጋሻስ ብላዕ ብለካ ንዓኻ። እወ፣ እቲ ጋሻስ ብላዕ ብላዕ ተጎምጢሉ። ዘገርም። እምበር እቲ በዓል ገዛይ ነቲ ጋሻ ብላዕ ዝብሎ። እወ፣ እወ። ተገልበጥ ኣሎ። ተገልበጥ። ብላዕ እንድሕዞ ይብለኪ፣ ወይ ናትኪ እኮ እዩ። ወይ ኣቴና ዝባቂ። ጽቡቕ። በሊ ናብ ግብረ መልሲ ንኺድ። ስኒ ተዓርዩ እዩ። ከመይ ተሰማማዓኪ? እቲ መጀመርያ መዓልቲ ስጋዕ ራብዓይ ሓምሻይ መዓልቲ ከቢድን ረዚን ጽዕነት ኮይኑ ተሰሚዕኒ። ወላ ንኽበልዕ ንኽሰቲ ከማን ሓቂ ዘረባ ክስታይ ኮይነ ገለ ገይርኒ። ዳሕራይ ግን እንዳለመድኩ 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 ሕጂ መፅየ ዳርጋ። ሕራይ። ተለማሚድና። ሰባት ከ እንታይ ይብሉ ከለዉ ብሸራፍኪ ዝፈልጡኺ? እዋይ፣ እዚ ኸዓ ዓብዪ ሕቶ። እዋ፣ ዓብዪ ሕቶ። ብሸራፍካ ዝፈልጠካ? እወኒ። እዚ ናተይ ኢንተርቪውታት ዳርጋ ንኤርትራ መፂኡ ተዘርጊሑ ዳርጋ ኣሎ። ዋ፣ ተቆፃፂርክዮ እንዲኺ። እወ። ሕጂ ዋ፣ እዚ ድምፀይ የለልይዎ። ስነይ ዲኮስ ድምፀይ። ዋ፣ ኣባዲት ትጥዕሚ ሓቀይ? እወ። ኣባዲት ጥዕሚ፣ እቲ ድምፂ ኣባዲት ኣሎ። እወ፣ እወ። ስኒ ግን እብሎ ሕጂ። እወ፣ በበይኑ ኮይንዎ። እወ፣ ስኒ ግን ከኣ ክቆፅል ምእንተይ። ስንኺ ሸራፍ ነይራ እታ ኣባዲት። ድምፃ ፅቡቕ ኣሎ። እወ፣ እወ። ኣነ በለ ኣባዲት ስነይ ስለ ዝገበርኩ እየ እምበር ኢለ ሕጂ ሰላም ኣሎ። ሓንቲ ግን ብጣዕሚ ኣክቲቭ ረኺበ ናይ ደገ። ኣብ ማኪና ከላ ምሕሬ በዓል ቤተይ ከውን ነይሩ ምሳይ። ክልቴና እንዳኸድና። እወ፣ ሕራይ። ዝበደቀይ ምሕሬ ነይሩ ምሳይ። እወ። ሕጂ እንዳኸድና እንዳኸድናስ ኣባዲት እንዴት ኣዚኣ ኣባዲት ካብዛ መኪናስ ነጢራ ክትመጽእ። እወ። ኣነ ከዓኒ ክትስእለኒ ካሜራ። ኣነ ከዓ ክሰኣል ኢለ እንታይ ደኣ ፈቓዳ ከመልእ ኢለ ጉያ ጉያ ኢለ መፅኤያ። ኣብ ማኪና ከና ስኢላሃኒ ከይዳ። ኣብዚ ድመፃ እውን ናይ ደገ ኣሎ ኣብዚ ኤርትራ። ድምፅኺ ኣብቲ እንዳ ጡሽ ከይደ ነይረ እንዳ ስቲም ደይብልኳ። እወ፣ እወ። ዋ፣ እዚ ድምፅኺ ንፈልጦ ኢና። ዋ፣ ገፀይ ደይፈልጥክስ ድምፀይ? እወ፣ ድምፅኺ። ድምፅኺስ ንፈልጦ ኢና። ኣብቲ ዘራርባ እንድዩ? እወ። እወ። እወ፣ ድምፀይ ትፈልጥዮ ኣለኺ። ኣበይ ከም ትፈልጥዮ እውን ተረዲእኒ ኣሎ። ኣምፅእ ደኣ። ኢንተርቪው ጌርኪ ኢኺ። ኣባዲት ኢኺ፣ እታ ሸራፍ ስና እወ፣ እታ ሸራፍ ስና። እወ፣ ኣነ እታ ሸራፍ ስና። ብኻ ጸኒሓ ሳሲ። ተቐዳዲምና እንዲና ጸጊናያ። እምበር መለለይት እኮ እያ። ፍቓድ ዶክተር ክንመልእ ኢና እምበረይ። ፍቓድ ዶክተረይ ደሓን፣ ጽቡቕ፣ ንሰናይ ነገር እዩ። ንሰናይ እምበር፣ ብዙሕ ኣደናጊረ እየ። ኣብ ኣዘራርባኸ ፊደላት ከመይ ኣላ? ኣብ ፊደላትስ ዋላ ሓንቲ ጸገም ኣየምጸትለይን። ከምዚ ዕቃበታት ትገብሪ ኣለኺ ግን፣ ኣነ ብሸራፍኪ ትሕሽኒ ንዓይ ኣብቲ ኢንተርቪው ዋላ ፍንውቲ ነይርኪ ብኡ። ተፈኖ ነይርኪ። ሕጂ እንኮ ምኽሎም ደየ ጸገም ዝበሃል የለን እምበር፣ እወ ዕቃበታት ትገብር ኣላ። ዕቃበታት ኣስተውዒለልኪ እንዴ? ኣርዚናትኒ። እወ። ወላ ነቲ ቃላት ክወፅእ ኣኽቢዳትለይ። ሕራይ፣ ምስ ኣንስቲ ክትቋየቑ ዶ ብገዛ? ገለ ብገለ ዝመፅእ ዘሕረቓኻ መቸም ምሕራቕ ኣሎ እንድዩ? እወ። ሕጂ ኣነ ሓቂ ዘረባ ብጣዕሚ እዩ ዝኸብደኒ። ሰብ ክኸስር ከዓ ብጣዕሚ ኣይደልን እየ። ኣብኡ ኣለሃኒ ፅቡቕ ስነ ምግባር። ስነ ምግባር እያ እዚኣ። እወ፣ ስነ ምግባር እያ። 10 ዘረባ ከድርብያ ከለዋ ምናልባሽ ሰብ ኩሉ ሓደ ኣይኮነን። ወላ ሓንቲ ከይገበርኩ ከለኹ ዝድርብያ ኣለዋ። ሕጂ ኣነ ስጋዕ ድዝሕላ ስቕ ብል። ሕጂ ካልኣይ ሳልሳይ መንጎኛ ዓረቓ ኣይደልን እየ። ወይ ምሸት ከይደ ኣለኹ ገዛ ወይ ንፅብሒቱ ምስ ዝሓለት ከይደ ኣለኹ ገዛ። ኣቲ ከለት ሓብተይ እንታይ ዳ ወሪድኪ ትማሊ ጓለይ? ትብልየ። ሕዚ ከምዘይ ተፀበኹኺ። ንስኽስ መሃሪት ሰብ ዝግባእኪ። ከምዘይ ፅብየኪ ክልተ ዓይነት ሰብ ተቐይርክኒ። እንታይ ዳ ዝፀገም? ዋይ ዝቐሊል፣ ዋይ ስራሕ ሲና። ህግድሽና ዝሓላፊት ዓለም ኢለ እየ ኸይድ። ኣቢድኒ ኢለ ካዕካዕ ግድፍ። ገሊአን ከዓ ዝገበርክ ምስ ገበርክ ዲኹም ትብሉ ዝበላ እንታይ ትብልየን? ኣለዋ እኮ ገሊአን። ኣይምልሰለኒ ሕማቕ እኳ። ካባይ ኣየምልቐለኒ ሕማቕ ነገር። ምናልባሽ ሸተት ተይላህኒ ከዓ ቀዲመ ኸይደ ኣነ ቅሬታ እየ ዝሓትት። ከም ሰብ ምልቕ ተይልኒ ምናልባሽ። ሜይቢ ንዐን ዝዝልፍ ገለ ዘይኮንኩስ ድሕሪ ተሪረ እየ ተመላሊሰ እየን ማለት። እወ ሰብ እንዲና ምሉእ የብልና። ዕንቅፍ ምባል ኣሎ። ዕንቅፍ ምባል ኣሎ። ቀልጢፈ እየ ቅሬታ ዝሓተላ ነዚኣ ቀልጢፈ ኸይደ። ሓንትስ እንታይ ገይራህኒ ቅድሜና ካብ ኣልዓልናዮ ኣባስያ ኣብዚ ኣስመራ። ሕጂ ትዛረብ ነይራ፣ መራ ትዛረብ እስካለይታ። መደብ ዛራ ነይራ። ሬድዮ ዛራ። የስ። ናይ ኣደይ ስንቀይ። ኣነ ሕራይ። መሲጣትኒ። ምስአን ዝገብሮ። እወ። እወ፣ መሲጣትኒ። እወ። ጽን ኢለ ሰምዓ ነይረ። ኩሉ ኣባስ ዝነበረ ከማን ንኸተማ ኢና ንውሽጢ ካቴድራል ንኣቱ ነይርና። እዚ ሕጂ ምስ መጻኺ ድዩ? እዚ ሕጂ እኳ እዩ። እወ። እወ። ኩሉ ሰብ ከዓ ጽን ኢሉ ክንደይ ሰራሕተኛ መንግስቲ ገለ ገለ መሊኡ ዘሎ። እወ። ባስ ምሉእ። እቲኣ ጓል ትብል ደለን ደለን ትዕልል በቃ ዓው ኢላ። እቲኣ ኸ ትቕበላ። እቲኻ ትዛረብ ትዛረብ እዋ ኩሉ ሰብ ስቕ ኢሉ ከሎ ሕጂ ሕልናይ ክገብረላ ኣይከኣልን ኣነ። እታ ወይዘሮ ኣባዲት። እወ። እታ መደብ ዘረባ ብጣዕሚ ስለ ዝፈትዋ፣ ኣቲ መዓረይ ቀስ ደይ ትብሊ፣ እቲ ናይ ውልቅኺ ዕላልሲ ኣብ እኩብ ሰብ ኣይኮንካን ትዛረቦ፣ ንበይንኽን ምስ ወረድክን ሽዑ ትዛረብ እዛ ጓለይ፣ ኣስምዕና እዛ ጓለይ ብረኽቲ ኢለያ። እሳ ግን እንታይ ኢላሃኒ? ቀጥታ ንድር ኢላ ስምዒ እንዶ ማማ፣ ማማ ወረጋ ኢላ ስምዕና እንዶ ስምዕና ስምዒ፣ እቲ ረድዮ ኣብ ገዛኻ ኮንኪ ስምዕዮ። ዋዕ። ወ እታ ሰዓት እያ ክትሓልፈኒ ዘይደለኹ ኣነ። እወ፣ ኣብ ገዛኻ ኮንኪ ስምዕዮ። እወ፣ ብዛዕባ ዘረባኻ ጦጥ ወትፊ እዝንኺ። እዝንኺ። ወይ መከራ ዓለም። እንታይ ኢልኪ ሽዑ? እዋ። የቐንየለይ። ኣቲ መዓረይ፣ ንዓይ ጥራሕ እኮ ኣይኮነን፣ ንምሉእ ህዝቢ እየ ወኪለ ዛረብ። ኣነ ከዓ ደረቐኛ ደረቐኛ ኣና። ደምካ እኮ እዩ ዘፍልሕ። እወ፣ ናይ ገሊኡ። ንምሉእ ህዝቢ እኮ እየ ወኪለ ዝዛረብ ዘለኹ። እዚ ትዛረብዮ ዘለኹ ኣብ እኩብ ሰብ፣ ኣነ ሕጂ ተዛሪቡ ገና ኣይገንፊልኒ እምበር፣ እወ። ብዙሕ ነገር እኳ ኣሎ ዝፀልኦ ሰብ፣ ዘረባ ዘይፈቱ ሰብ ኣሎ። ግደፍ ኢለያ። ሓንቲ ቃል እየ ምሽ ኣነ ሰንዴላ። እወ። 20 ቃል ክትዛረብ እያ እዛ ጓል። እዋ። ምሳይ ከምዚኣ ኢላ ሒዛትኒ ረታ። እወ፣ ትገድፈኒ ዶ? ባዕልኺ ነገር ኣምፂኺ? ባዕለይ እኮ። እወ። ብልቢ ብዕለካ ኣለኹ። እወ። ኣነ ሪሊ ኮይነ እየ ዝዛረበካ። ወይ መከራ ወይ ንጎ። ስቕ ኢለ ከም ህዝበ ከይሰምዓ። ኣብ መከራ ኣትየ ባዕለይ። እወ፣ ተፃሚዳ እንድያ። ተፃሚዳ እንድያ ጓል። እቲ ካብ መጀመሩ ዘይምቕፃዕ ውላድ ይጅራይ። ካብ ገዛ። ሳዕቤን፣ የስ። ካብ ገዛ። ናይ ሕብረተሰብ ስነ ምግባር የብላ፣ መዕበያኣ ዝወፅዓ እያ ኢለ እጂ ኣነ። እወ። ቀጥታ ተቆጢበላ። ስቕ ኢለ። ስቕ ኢለ፣ ትም ኢለ። ሰሚዕኺ ኣለኺ? ንዓይ ኣይትእውድኒ ሕራይ፣ ክልተ ዓይንኺ ኣይውፃእኪ። ገደደ። ኣበይ ዲኺ ኣቲኺ? ኣነ ብልቢ እብለካ ኣለኹ። ኣደይ ወላዲተይ፣ ክልተ ዓይንኺ ኣይውፃእኪ ኢልሃኒ። ብሓቂ እሕክየላ እዮ ናብቲ ወሲኽክላ ዲኺ ዘረባ? ዘይወሰኽክላ? ኣይወሰኽኩን እኳ። ተትወስኸላ ሕጂ ምረሰነ ዳሕቀይ። እወ። እዚኣ ረስናንኪኤል እያ ኮይና ብነብሳ ተወሊዓ። ስውጭ በቃ። ረስናንኪኤል። እወ። እዋ። ወይ ፀገም። ስሒቕክያ ዲኺ? ኣይስሓቅን። ኖ፣ እንተስሒቕክያ ተላግፅላ ዘለኺ መሲልዋ። ኣነ ናይ ብልበይ እምበሪ። እቲኣ ጓል ብነብሳ ፀገም ናይ ብሬን ድዩ ፀኒሕዋ፣ ኣተዓባብያ ድዩ ወፂዕዋ፣ ኣይተረድኣን። ዋላ ንዓይ እውን እወ። ምፍላይ ወለ ኣሸጊሩኒ። ናይ ቆይቁ ነይሩ ኸውን እቲ ዘረባ። እወ። ከምኣ ምስ በለትኒ፣ እወ። እዋ። ሽዑ ክልተ ዓይነይ ከተውፅኒ፣ እወ። እወ። ኣነ ኸ ወሲኸ በሉ። ዋ፣ ስዲ፣ እታ በልክዋ። እወ፣ ኖ፣ ኖ፣ ስዲ። ቦታኣ እያ። እወ፣ እሞ ኖ። ስዲ ምስ በልክዋ ሽዑ፣ ስዲ። ስዲ ምስ በልክዋ ጠቃር ኢላት። ከመይ ጠቐርቲ ኣለኸ? ዋ፣ ኣንቲ ብልዒ እስከ ካብ ዝሓዚ። ኣጼና። በለስ ዘብልዕ እዚሲ መዝሓሊ እኮ እዩ። ጠቃር መሰለትና ኣነ ኸ ሓደ ኣደ ማዕረ ማዕረ ተመላለሻስ መሸ ኸዓ ጠቐር ክትለኸኒ። ዲስፕሊን ኣቶም። ጓል ኤርትራዊት እንዴ ትኮለት ሕብሪ እምበር እንታይ ጠቐር ጠቐር ለካ ያበላ። ኢልክያ፣ ሰምዑኽን ዘለዉ ኣነ ከምኡ ኢለ፣ ካልኦት ከ? ዋ፣ ጠቐር ኢልካ ይኩ ጓለይ ቸኮለት ሕብሪ ኣነሲ። እወ። እንታይ ኢልክያ? ጠቐር ወይ ለከ፣ ወይ ለከ። ክበኣስ፣ ኣነ ኸዓ ወስ ከምዚኣ ባእሲ ይፈትዋን እየ። እወ። ዋ፣ ነውሪ። ዋ። ዋ፣ ዝፋንካ መቕልዒ። ዋ፣ መልኣኽ፣ ጋሻ ምንዓቕ ኢኻ። መልኣኽ መሪሑኪ መጺኺ እንዳበልናሲ። እወ። ምስ ወጣጦ ክበኣስ። ዋ። ሕጂ ኣነ ኸዓ፣ ኦ፣ እዛ ጓለይ፣ ኣነ ክበኣስ ክመጽእ ኣደ ጉባዜ ኢለ። ኣደ ጉባዜ። እወ። ግን ንእሽተይ ድያ? ንእሽተይ። ደልደላ ጓል 30 ዓመት ገለስ ትኸውን እያ። ኩሉ ትፈልጥ እያ፣ ርእያ እንድየ። እወ። ንውረድ እሞ፣ ከምዚ ገይረ ኢዳ ከምዛ ዝገብራ ዘለኹ። እወ። ንውረድ እሞ ክትርእይኒ ኢኺ። ኦ፣ ወሪደ፣ ወላ ተወሪደ ጓለይ ግዜ ደኣ ጥቀመሉ። ታይም ኢዝ ጎልድ። ኣካለይ ደኣ ሰራሓሉ። ኣብ ባእስስ ኣይውዕለላን። ክበኣሰሉ ድየ? ክበኣሰሉ ድየ እቲ ግዜ ውጥን ኣውፅኤ ዘለኹ። እወ። እዛ ጓለይ በዓልቲ ዓቢ ዕማም እየ። ጋሻ ኢኻ ኣብዚ ዓዲ። እንተኾነ ክተኽብርኒ ግባእ። እወ፣ እንተኾነ ኣዴኺ እየ ኢለ። እወ። መጻሚድላሽ መንእሰይ ሓደ። ኣቲ ንማማ ክትደፍርየን፣ ምሽ ክልተ ዓይነን ከተንቁርየን፣ ኣነ ክልተ ዓይነ ከንቁረክ። ጉጽ እሞ ነቲ ወዲ ኣነ ዝሒለሽ፣ ደሓን ዝወደይ ንዓይ ረአ። እወ፣ ዝወደይ ዝድህቦኻ ዘሎ፣ እቲ ንእስነት ድዩ ዘይበለ የለ ኸይኑ። እወ። ተቐጺዓ ድያ ደይ ዓብየት ኮይና። እዋ። እንታይ ሽግር ኣለዋ ዝፈለጥና ስለ ዘይብልና፣ ትም በዚ ወደይ ሓላለይ ምእንቲ ክብረይ በጃ፣ ንዓይ ዝራይ ከኣስ እወ፣ ምስኪናይ። እንተ ደኣ ወሬ እንዲ ዘሎ። ሽዑ ደሓን፣ ደሓን ማማ፣ ትረድ እሞ ኸሪአ። እ? ጸጣሕ ስጋምቤቲ ገይረ ብለኒ። ስጋምቤቲ ትበል ገለ ይትበል። እወ። ዋይ ጉድ ረኺብና። ባስ ምስ ከደት፣ ምስ ከደት፣ ኣነ ወሪደ። ርእይ ተበልኩ ምሳይ ከይተወርድ፣ ወዲ ወሪዱ ምሳይ። ተመስገን። እሳ ባስ። እወ፣ ጸጉሪ ክትምንጭጨኪ። ዋ፣ ትሰኺተ። መጽየኪ እዩ እወ፣ እዚኣ። ክሃድም ስጋዕ ድሃድም ካብ ኣዴ ተርክበኒ። ኣለዋ ከምኡ፣ ሓደ ሓደ። ጸገም ሓደ እንታይ ገይስ። ይመስለኪ ኣብ ገለ ጸንሓ ሓሳብ ከምኡታት የጋጥም እዩ። የጋጥም። ወይዘሮ ኣባዲት። እሺ፣ ሕራይ ኣቴናስ። ናብቲኣ ንምጻእ እምበር። ናብቲኣ ምዕራቕ። ናይ ምዕራቕ ነግበር። እወ። ናይ ምዕራቕ ሕጂ ኣዴታት ይበኣሳ ብገለ በሃሳ። ብጎረቤት፣ ብቆልዓኹም፣ ብገለ፣ ብተፈላለየ መልክዕ። እወ። ሕጂ ብሰበይቲ ዝተላዕለ ነገር ክሳብ ኣብ ወዲ ተባዕታይ ዝበፅሕ። እቲ ፅልኢ ናይ ጉርብትና ሕጂ እንታይ ይኸውን? ሱር ሰድድ። ሱር ሰድድ እሞ ኣብ ዘይተደልየ ይባፃሕ። ምኽንያቱ ጎረቤትካ ማለት ሕብረተሰብካ ሓውኻ ማለት እዩ። በኺኻ ሓዚንካ ንሱ እዩ ከብደካ፣ ተሓጒስካ እሱ እዩ ከማዕርገካ። መን ደኣ? ወላ ሓንቲ ይብልካ። ካብ ርሑቕ ዘመድሲ ናይ ቀረባ ጎረቤት ይበሃል። በቃ። ጎረቤትካ እዩ። እወ፣ ሓወይ፣ ኣቦይ፣ ሓፍተይ ኮይናስ ተፀዊዓ ትመፅእ እምበር ሽዑ ኣይኮነትን ክትረዳእኒ ንዓይ። ምስ ሞትካ። ኣብዚ እቲ ደረጃና ለቨል ምዕባለ ዘምፅኦ ብትምህርቲ ኹን ብገንዘብ ሃፍቲ ኹን ብገለ ኣብኡ ዳ ኢና ንፈላለ እምበር ንሕና ስጋና ሓደ እዩ፣ ልብስና ሓደ እዩ፣ ኣወላልዳና ሓደ እዩ፣ ሕብረተሰብና ከዓ ሓደ እዩ፣ ኣሕዋት ኢና። ደቂ ሓደ ማህፀን ደቂ ሓደ ልቢ ኢና ማለት። ግን ኣብቲ ናይ ባእሲ ምስ ገጠመ ኣብ ክንዲ ኣብ ከባቢ ዘለዉ ዓበይቲ ነታ ነገር ክንዲ ቀልጢፈን ደጥፍኣ። ደጥፍኣ ዝገትኣ ነተን ከቀራርባ ክንዲ ድፍትና ምስ ሓደ ይዛዘዋ ምስቲ በዳላይ ወይ ምስ ተበዳላይ ይዛዘዋ እሞ ሽዑኡ ትገፍሕ። እታ ነገር ከዓ ጋግ ትፈጥር። ነዚ ጋግ እዚ ክንዓብስ ተኮይንና ግን ኣብ ከባቢ ዘለና ዓበይቲ ማይ እናዝሰተና ቀልጢፍና ነታ ነገር ክነብላ፣ ነታ ሓዊ ተኣጒዳ ዘላ ከነቕህማ ከነጥፍኣ ክንክእል ኣለና። ምኽንያቱ ነቲ ሓደ ነቲ ሓደ እንድሕሪ ኣናቒትና እወ እዚኣ ኣይ ከምዚ እንዲኣ መላ እዚኣ ሓቂ ከይትዕረቕ እያ። ዋ እዚ እንድሕሪ ጌርና እንታይ ይኸውን ኣሎ? ዋላ ብእግዚኣብሔር ኣምላኽ እውን ድጉፍ ኣይኮነን። በቲ ስታይና ማለት በቲ ሃይማኖት እውን ድጉፍ ኣይኮነን። ምኽንያቱ ተዓሪቕ፣ ሓሲኻ ተዓርቕ እዩ ዝብለካ። ሓሲኻ ተዓርቕ። ወላ ኣነ ክፍእቲ ሓሲኻ ካብ እወ፣ ተባእስ። ካብ ሓሲኻ ተባእስ፣ ሓሲኻ ተዓረቕ። ኣምላኽ ዝፈትዎ። ዋ፣ ኣባዲት ብኽፍኣት ኣይኮናን ከምዚ ኢላትካ ኣባዲት። ገርህያ። ኣብ ኣፋ ይጸኒሕዋ ከምዚ ኢላትካ እምበር፣ ጸርፍኻ ኣይናይ ክዳን ዝቕንጥጥ ኮይኑ፣ ኣይናይ ስጋ ዝቕንጥጥ ኮይኑ፣ ኖርማል እኳ እዩ እዚ፣ ዘጋጥም እኳ እዩ እዚ ኢልካ ነቲ ነገር ኣሊኻ። ሰብ ይሕጎስ፣ እግዚኣብሔር ኣምላኽ ከኣ ይሕጎስ ማለት እዩ። ከምዚ ክንገብር ንፈትን። ከምዚ እንተጌርና እምበር መሬት ክወግሓና እዩ። ኣህዋ። ኣይኮነን፣ ነቲ ነገር መሊሽካ እንዳጓሃሃርካ፣ ኣይ እውን ከኣ እንታይ ገድሽኒ እዚ ዓይነቱ። ክልተ ጎረባብቲ ተባኢሰን ደረኻስ ዕንወት እዩ። እቲ ባእሲ እንዳቐጸለ ምስ ከደ፣ ብቆልዓ፣ ብሰበይቲ፣ ብሰበይቲ ገይሩ ሰበይቲ ከኣ ሽት ክትብለያ ንሰብኣያ፣ እቲኣ ሓንቲ ጎረቤት ከኣ ሽት ክትብለያ ንሰብኣያ፣ ንክልተ ሰብኡት እንታይ ንእትብል? ናይ ሰብኣይ ባእሲ ከኣ ከቢድ ዕንወት እዩ። እዋ፣ ኣብ ቃተሉ። ካልእ ይቃተል ምቅታል ነብጽሕ። ስጋዕ ደም ድዳመወሉ ምን እዮም ኣሎ ንፈልጦ። እንታይ ኣምጽኦ እዚ ከሎ? ሰበይቲ እያ ተዝሕል። ወላ ሰብኣይ ነዲሩ፣ ኪድ ኢላ ሰበይቲ ኣቦይ ንጌራ፣ ኣታ፣ የኽፍኣልና እዩ። እዞም ሰብ ከምዚ፣ እዞም ሰብ ጽቡቕና፣ ዋ! ጎረቤትና ስድራና ማለት እኮ እንታይ ንገብር ኣለና? ንዓይ ደኽፍኣለይ ጽባሕ ንግሆ። እ? ዎ! ንዓ፣ እዚኣ ተጌርካ፣ እዚኣ ተሓሊፍካ እዚኣ፣ ሽት፣ ኣነ እውን ጽባሕ ንግሆ ኣይሰበይትኻን እየ፣ ኣይድግፋን እየ። ናብ ግዜ ንእስነትኪ ክንመጽእ ሕጂ፣ ናብ ግዜ ቁልዕነትኪ እስኪ። ሕራይ። ትወፍሪ ዶ ነይርኪ ጥሪት? እወ፣ ወፍር ነይረ። እወ። ወፍር፣ ገዛና እንዳ ጥሪት እዩ። ቅድመይ ግርማይ ዝበሃል ምዕባየይ ነይሩ። እወ። ጓሳ እዩ ነይሩ። እወ። እዚ ግርማይ ዝብለካ ዘለኹ ሕጂ፣ ኣጣል ኣሓ ነይረናና፣ ኣጣል ነይረናና፣ ኣብዑር እውን ነይሮምና። ውዒሎም ከለዉ ኣጋጣሚ፣ ብዚ ናይ መግዛእቲ ፈንጂ፣ ኣሓወይ ራብዓይ ሰለስተ ኣዋልድ ፈንጂ ተቐቢሩ ነበረ። ሽቦ ቀጥቂጦም ከውፅኡ ብኸምኣ ኣቢሎም ማለት እዩ። እወ። ሰለስቲኦም ብላምባዲና ተቢሎም ብሓንሳእ፣ ለቢሶም ማለት እዩ። እወ። ሓመድ ለቢሶም፣ ሕጂ ብኸምኡ እየ ዘኪረዮ። ሕጂ እቲ ናይ ግርማይ ኣነ ሕድሪ ኣነ ተቐቢለ ነተን ጥሪት ኣነ ክጓስየን ክኢለ። ኣነ ክጓስየን ክኢለ። ምሕረት እዛ ኣስመራ ዘላ ምዕባይቲ ድመት ሓወይ እያ። ሕጂ እተን ጥሪት ናባይ ወዲቐን። እንታይ እንታይ እየን? ኣጣል ኣባጊዕ ድየን? እወ፣ ኣባጊዕ፣ ከፍቲ? ኣባጊዕ ቁሩብ ጥሪት ነይረናና፣ ኣሓ ነይረናና፣ ኣብዑር ከኣ ነይሮምና። ክንዲ ገደል ዝኾኑ ሰለስተ ኣርባዕተ ዝኾኑ ነይሮምና። ኣፍራስ ከኣ ክልተ ነይሮምና ናይ ሓወይ። ምስኦም ጨሚረ ይወፍር። ከልቢ ነይርና፣ ሓዋይ ድብልዎ። ሓዋይ። ሓዋይ። ሕጂ ኣነ እንተ ገዛ ውዒለ ብገለ ወይ ሓሚመ ወይ ገለ እንተኾይነ ሓዋይ እዩ ድውዕሎም። ሓዋይ ከልብና ውዕሎም። እዋ። ብድምፂ ንፈልጦ። ኣብ ገዛ ኮይንና ብድምፂ። ኣብ ግራት ተኣትዮም ኣፍ ኣፎም እንዳነኸሰ የውፅኦም እቲ ከልቢ። ዝገርም እዩ። ዘገርም ብሓቂ። ቀይሕ ከልቢ ሓዋይ ዝበሃል ነይርና። እዋ። እወኒ። ኣነ ግን ነቲ ጉስነት ማራ እየ ድናፍቖ። ሓንቲ መዓልቲ ወይ ክልተ መዓልቲ ቦኺረ ብገለ ተውዒለ ማራ ሓርቕ። ኣይደልን እየ። ወፍር ደሊ ደስ ዝብለኒ በረኻ መዛነይ። ክወልዳ ከለዋ ገለ ከዓ ዘሎ እዋ፣ ኣብኡ ዘሎ ስምዒት። መቐረት ከዓ ፍሉይ። እወ። ብፍላይ ላም ተወሊዳ ምኻ እድዒ በቃ። ሓጎስ ከታ ከምዛ ሰብ ተወልደ። በቃ። በቃ ላመይ ወሊዳትለይ ገለ ኢልካ ንስድራ ክትነግር ከተበስር። እወ። ኣብኡ ሽዕኡ ሽንጦ፣ ኣውሒ፣ ዓየ ዝበሃል ኣሎ። ቆላቁል ዝበሃል ኣለና ንወፍር። እወ። ከበሳ ከዓ ንበይኑ ኣለና። ከበሳ ዝበሃል ብሸነኽ ማይ ነፍሒ ገጹ። እወ። ሽዕኡ ኣኽብብ ኣቢልና ብነፀናና ጌርና ከም ናይ ገዓት ምሽ ሓራስ ትገብረላ፣ ንሕና ሽዑ ከም ገዓትና እዩ ማለት እዩ። እዋ። ኣብኡ እቶም ጓሶት ንእከብ። እወ። እወ። ኣሽምባይ ላም ግዳ፣ ላም ግዳ። ጤል ወሊዳ ኢልና ሓንቲ በጊዕ ወሊዳ ኢልና ከመይ ንገብር? ኣብኡ ፍሉጥ እዩ። ፍሉጥ እዩ። እወ። ሕጂ ንፃወት። ንግሆ ምሽ ኣብልዕ ነብል ቁሩብ ምውቕስ ግን ይበልዓ። ጣዕመትና ኣሎ፣ ቅጫ ገለ ተቖጺሩ ኣሎ። እወ። ምሳና። ማይ ዘሎ ገለ። ማይና ገለና ኩሉ ኢና ሒዝና። ሻንጣና ኣለና። ሽዑ ምስ እንዳበልዓ ሽዑ ኩልና ንእከብ። ኣወዳትና ኣዋልድና። ያህለለ ንጻወት። ያህለለ። ያህለለ ንሰድድ፣ እቲ ሓደ የቆልባ ከምኡ እንዳልና ንብል ብያህለል። እወ። ሻኩ ዝበሃል ካልእ ኩዕሶ። እወ። ከቢድ ንገብር ከዓ ሻኩ ከዓ ተሃርመት ከዓ ተጎሰጠት ከዓ መፂኻ ኣብኣ ከዓ ተርታ ትኣቱ ማለት እዩ። እወ። ጓሳ። እዚ ሕጂ ኣብ ናብራ ጓሳ። ፀጣሕ ቦታ እዩ እዚ። ፀጣሕ ቦታ እዩ እዚ። ኣብ ጎቦ ተደይብና ግን ያህለለ ሻኩ ኣብኡ ክጥዕመና ኣይክእልን እዩ። ኣብኡ ኮይንና ንፃረፍ ገለ ንደርፍ ገለ ምሻሎ ናይ ዓድና። እወ። እወ። እንታይ ኢልክን ትደርፋ? እወ፣ እንታይ ኢልና ንደርፍ? የላኺ፣ የላኺ፣ ኦይ፣ ሸለው ኣብላኺ። የላኺ፣ የላኺ ንብል። ለከ ተኸለካ። እወ። ኣብቲ ጎባ ሸለው ኣብላኺ። ተን ደቂ መሬት ማለት እዩ። ሕራይ። ሽዑ ጎረረና ከምዚ ጌርና፣ ዮ፣ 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 ባ፣ ዮ፣ ቅድማይ ተለኻ፣ ዮ፣ ነጎዳ ኣለኻ፣ ዮ፣ ነጎዳ ምንታይ፣ ዮ፣ ነጎዳ ሰኒ፣ ዮ፣ እንዳተራሰኒ፣ ዮ፣ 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 ባ፣ ዮ፣ መተዓቢተይ፣ ዮ፣ ኣይትርሓቐኒ፣ ዮ፣ ካብዛ ጎነይ፣ ዮ፣ ከይቆረኒ፣ ዮ፣ ኩሉ ጎነይ፣ ዮ፣ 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 ባ፣ ዮ፣ መማህርተይ፣ ዮ፣ ትምህርትሲ፣ ዮ፣ ይጽናሓለይ፣ ዮ፣ ጉስነተይ፣ ዮ፣ ኣበይ ክረኽቦ፣ ዮ፣ ንእስነተይ፣ ዮ፣ ንብል ማለት እዩ። እዋይ፣ ፍቕሪ ናይቲ ጉስነት እኳ እዩ። ብጣዕሚ፣ ብጣዕሚ ኢና ንናፋፈቕ። እዋይ፣ ዝገርም። ተማሂርኪ ዶ ኣብቲ ዕድመቲ? እዋ፣ እንዳ ህፃናት ኣይነበረን። ቀዳማይ ክፍሊ ንስኹም ብዕጫ። ኣብዚኣ ኸዓ፣ ኣብ ግዜ ደርጊ። እዚኣ ኸዓ ኣብ ግዜ ደርጊ። ደርጊ። እወ። እወ። ብዕጫ። እንዳ ስኳላ ዝበሃል ከይደ። ኣብ ክንደይ ክፍሊ ጀመርኪ ባ ትምህርቲ? ኣብ ቀዳማይ ክፍሊ እንድዩ። እወ፣ ጓል ክንደይ? ጎቢዘ፣ ጓል 8 9 በፂሐ። ቀዳማይ ክፍሊ እዚ ሕጂ ክእቶ ዘሎ ጎበዝ፣ ጠላዕ። መን፣ ጓሳ ነይረ እንድየ ሽግር። ጠቒሙኪ እንድዩ ግን። ጠቒሙኒ። ናይ ገጠር ትፈልጢ፣ ናይ ከተማ ትፈልጢ? እወኔ። እወ። ሕጂሲ፣ ዋይ፣ ናይ ትምህርቲ ክመፀካ እየ ደሓን። እወ። ዕጫ ምብፃሕ ምስ ኣበየትኒ፣ ከመይ ገይረ ብሓመድ ኣንገርጊረ ደሓን ሸው። ኣምፅያ፣ ኣምፅያ። እወ። ኣብቲ ዘኪርክያ ከለኺ። እወ፣ ዘኪርያ ከለኹ። ሕጂ ወዲ ክስቶ፣ ወዲ ክስቶ፣ ወዲ ክስቶ ትምህርቲ ክኣቱ እዩ። ሕጂ እቲ ግዜ እቲ ትምህርቲ እንታይ ኮይኑ ይስምዓና? በቃ ንፓሪስ ንስዊዘርላንድ ትኣቱ ዘለኻ ኣይንፈልጦን ኢና። እወ። እወ፣ ኣብቲ ሒዞምና። በረኻ በረኻ እንዲ። እወኒ፣ እግርና ሓፂቦም ገለ መዓት ናይ ጉስነት ደሎ ሕፅብ ኣቢሎም ክዳን ቀይሮም። ምኽንያቱ ኣብ ጉስነት እዚ መዓኮርና ተበጅሉ፣ እዚ ሓመዱ። ሓመድ መዓት እዩ። በረኻ፣ ናብራ በረኻ። እዚ ጫማና መዓት ልግብጋብ እዩ፣ ናይ በረኻ ኢና። ሽዑ ተሓፂብና፣ በቃ ዝኾነ ከምዚ ሕድሽ ኢልና ሸበጥ ዓይነት ተጌርናስ ኮየና ኢና ዓና። እወ። እወ፣ ሽዑ ንኸይተታሒዝና ብኢድና። ወዲ ክስቶ ትምህርቲ ከኣትዩ እምበር ጥራሕ እግርኽን ነርክን ትጓስያ? ኢለከ ጫማ ድርቢና ነብሎ። ወይ ሕማም። ዋ፣ መን ዳ ክፀሮ ወይ? መን ክፀሮ? ሃክቲ ንፃወት። እወ። ኤላ ውሕጅ ማይ ተመፂኡ ገለ መለ፣ ውሕጅ ተመፂኡ ከዓ ኣብ ኢድና ኢና ንሕዞ። ነቲ ጫማኽን? እወ፣ ንኽልከል ኢና ውሕጅ። ሳእኒ። ከበሳ ምስ ወዓልና። እወ። ውሕጅ ብባርዳእ ብከትመልዑ ድመፀ፣ ብንጋሽ ከዓ ክሓልፍ፣ በቲ ቅድሚ ናይቲ ዓዲ ይሓልፍ። ኣብ ሩባ ኣለና። እወ፣ እወ። ንዕገት ኢና። ዝረኣናዮ እንድዩ። እወ። ሽዑ ኣነ፣ ዋ፣ ከይደ፣ ከይደ፣ ዕጫ በር ተበሉ ናይ ቀዳማይ ክፍሊ ዳኣቱ ብዕጫ እዩ፣ በዚሕና። እወ። ሽዑ ንዓይ ኣይበፅሐትንን፣ ኣይበፅሐትክን ኢሎምኒ። ኣይበፅሐትክን። እወ። ሕጂ ትምህርቲ ይኣቱኒ ማለት እዩ። ኡይ፣ ኣብኡ፣ ኣብዚ ሓመድ፣ ኣብዚ ሓመድ። እወ፣ ብቐደመይ ትምህርቲ እኮ እየ ዝፈቱ ኢለኩም። እወ። ኣብዚ ሓመድ ኣንገርግር። ኣንገርግር። ኣይከይድን እየ ገዛ። እትውኒ። እወ፣ ምዕጫ እንድያ። ሓያል ኢኽን ወይዘሮ ኣባዲ። እወ። ካብ ቀደምኪ። እወ፣ ሓይሊ ኣዋ እየ ዝገልጻ ኣብታ መሬት ምንግርጋር። ከምዛ ኣድጊ። ከምዛ ኣድጊ። ኣንግርግር፣ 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 ኣንግርግር። እስኪ ኣምጽዋ ኢሉ ዳይሬክተር ሽዑ። ኣምጽዋ። ጓል ክንደይ ኮይና ኣላ? ጓል 9 ኮይና። ወይ፣ እዚኣ ትእቶ፣ ትእቶ ኢሎም። በቲ ኸዓ ጓሳ እየ። እወ። ሓራይ ትእቶ ኢለ ኣትየ። ኣትየ እንታይ ደኣ ምስ ኣንገርገርኩ እትዮም ነታ ዳጎም። እዋ፣ ኣንገርጊርክን ዲኺ? ኣንገርጊረ እንዲ እስካብ ዝኣኽለኒ። ሳላ ዘንገርገርክን ዲኺ ደኣ ሕጂ በጺሕኪ? እዚኣሲ ይጥቀመላ ሓደ ሓደ ግዜ። እወ። ሪጋ ተበዚሕኒ፣ እወ። ከምዚ ጃና መሲለ እትው እየ። ከም ጸገም ርእሲ። ክላ ግደፍዋ እዚ። ዋይ ጉርሒ። ጉርሒ እንዲ። ጥቀምላ ኢኺ እምበኣር። ጥቀመላ ኣብዚ ግዜ ዕቤተይ። እወ። ክልክል ግደፍና ኢለ ከመ ሓሳብኩን ኢለ። ጥዕይቲ ኮነትን ንብሉ ሽዑ። ጥዕይቲ ኮነትን ምእንቲ ክብሉን ኢለ። ኣብቲ ኮነ ሪጋ ተበዚሕኒ ከማ ጥቀመላ። እወ፣ ሲስተም እንድያ እዚኣ። ሲስተም። እወ። ቆልዓ ከለኹ ከዓ ደለኽዋ እንድሕር ዘይተዋሃብኩ ከዓ እንግርግር። እወ። እዛ ምድሪ። እሞ ጠቐመትኪ እኮ እቲ ምንግርጋር። እወ፣ እታ ምንግርጋር ተጠቒመ እያ። እዋ፣ ሕጂ ዘይተንገርግር ገለ ነገር ተደሊኺ። ጥራሕ ኢልካ ኣቦይ እኳ እንግርግር እዩ ግዜ ጥልያን። ዶ? ኣቦይ? ዋይ! እሞ ናይ ኣቦ። ኣቦይ ጣልያን ምስ ጸምአ ማይ፣ ጋዳ ማለት ጋዳ ኢሉ እዚ ምድሪ በለን ገርግሮ። ፈር፣ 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 እንታይ ኮይኑ? ማይ ጸሚአ ይብለካ ኣሎ። ንጥልያን። ካብ ብራሽ እስትይዎ። ናይ ኣቦኺ እንዲኺ ደኣ ወሲድኪ? ወ፣ ስጋበይ ብእውነት ተመሳሲሉ፣ ኖ፣ ኖ፣ ተመሳሲሉ። ቀዲሕክዮ። እወኒ፣ መልሲ ከዓኒ፣ ብስኮይት ከዓ ደልዩ። ከም ዘለዎም ብስኮይት ደልዩ ኣቦይ ከዓ። ክረድኦም ደልዩ እንኮላይ ብፀቱ። ጋዳ ማለት ጋዳ ኢሉ ከዓ በው ኢሉ ከዓ በሎ ተፀጣጢ ሓብዚ ምድሪ ኣንገርግር። እንታይ ኮይኑ ሕጂ ኸ? ጦሚ ጠሚ ይብለካ ኣሎ። ብጥልያን ገይሮም። ኢሉ፣ ኦኬ። ወይ ጥልያን ከዓ ባኮ ምሉእ ጉስማጥ ሂብዎ። ጉስማጥ እዩ ነይሩ ሽዑ ናይ ጣልያን። እዚ ከም ዛንታ ኢኺ ትሰምዕዮ ከም ዛንታ ዘለኺ? እየ ዝሰምዖ እዚ። ሽዑ ንብጾቱ መቒልዎም ከመይ ገይረ ተጠቒመ ኢሉ ኣቦይ ካብ ቃል እየ ዝሰምዖ። እዋ። ኣነ ከዓ ሕማቕ ገይረ እታ ትምህርቲ ኣትየ የላ። በቃ ሳላ ዘንገርገርኪ? ሳላ ዘንገርገርኩ እታ ትምህርቲ ኣትየ። በቃ። ድሕሪ ፋዱስ ሽዑ ከይደ ጥሪተይ ሒዘ። ሕራይ። ናይ ንጎ ተማሂረ። ናይ ንጎ ተማሂርኪ ድሕሪ ቀትሪ ከዓ ናብ ጥሪተይ ጥሪት። ሒዘ ከይደ። ሽዑ ናፊቐና ንገለ ደይኣተዋ መሓዙተይ። እወ። ብቕድመይ መስሓቕ ዋላ ብቐልዓይ። በቃ ኣነ እንተመፅየ በቃ። እወ። እንታይ ይመኽረን ሽዑ? ጓሳ ኩሉ ግዜ፣ ዝኾነ ንሰርቕ ኢና። እወ። ካብ ሸዊት ገለ። እንዳ መን ኣላ እንዳ ኮስቶ ዕምርቲ ግራት፣ እንዳ ኮስቶ። ኣብ ሸዊት ዘሎ ናይ ባልደንጓ ናይ ዓይኒ ዓተር ፍሉጥ እዩ። እወ። ቦታ ኣለዎ። ዓተር፣ ዓይኒ ዓተር። እንዳ ሸዊት ዕፉን ከዓ ንመን ኣሎ? ጓሳ ሰራቕ እንዲ ኩሉ ግዜ። እወ። መጋሪ ኣጒድና። ኣብ በረኻ እንዲ ዝውዕል። ዋይ። እወ። ኣምፃኢት ከዓ ባዕለይ። መራሒት። መራሒት ባዕለይ። እወ። ዝኾነ ነገር ኣብ ዓዲ ወይ ድድረፍ ወይ ገለ መራሒት ቀዳመይቲ ኣነ ኣለኹ። ናይ ከምኡ እየ። በቃ። በቃ። ኣማዕቢልኪ ኢኺ እዚ። ሕጂ እንታይ ኢና ንገብር? ጽጉም ተኾይኑ እቲ በዓል ግራት ኣይንቐርቦን ኢና። እወ፣ ኣብቲ ግራት ከዓ፣ ኣብቲ ግራት ናይ ሰበይቲ ተኾይና ኣይንቐርባን፣ መስኪን። እወ። ሕልና እኮ እዩ። ሕልና፣ በቃ፣ ካብ ዘለዎ ጅባ በዓል ሰብኣይ። በቃ። እንዳ ኮስቶ እንዲያ፣ እቶም ርቡሓት እንዲዮም። ንኺድ ኣብታ ግራት ኣብኡ። እዋ። ዕፉን ተኾይና ዓጠቕ፣ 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 ሓደ 10 ዕፉን ኣወዳት ከ ኣለውና። ሓለውቲ። እወ። እወ። ጋርዲ ክልተ ንገብር። ኦኬ። ከይመፁና ሰብ ዋና ፊስካ። ዋ። መፂኦም ምኽን እንተኾይኑ ህድማ እዩ። ህድማ። ነዘን ዕፉን ዓጠቕ ዓጠቕ ኣቢልና፣ ሓዊ መጋሪ ኣጉድ ኣቢልና፣ ተርግ ተርግ ኣቢልና፣ ጥብስ ብልዕ። ቻው። ብልዕ፣ ፅግብ፣ መስተ። ጥሪት ጥራይ ምሕላው እዩ ዝመስሎ ሰብ ግን። ኩሉ መስርሕ ኣለዎ። ኣይኮነን፣ ኣትየናስ። ጥሪት ከዓ፣ ካብተን ጥሪትና፣ ናይ ሎሚ፣ ሎሚ ናተይ ይሕለባ። እወ። ፅባሕ ናይቲ ሓንቲ ሳንዳ ይሕለባ። ድሕሪ ፅባሕ ናይቲ ሓደ ወዲ ገዛውቲ ይሕለባ። እወ። ኣለዋ ሕጂ ክልተ ኣለዋ ሰብ ሓዳር ኣብ ገዛውቲ ፀኒሖም ንመቕደም። እወ። እቶም ከምኡ ንገብር። እወ። ሰለስተ ከዓ ከይዶም ናብ ደገ። ጠቢስና፣ ጨጭፍና፣ ብልዕ ነብሎ ተማቒልና። ማይና ንሰቲ ፅግብ ነብል። እንጌራ እወ፣ እኳ ኣይንበልዕን። እወ። እቲ ቅጫ ተቖፂሩ ተወፍረ ኣይንዝክሮን። ምሸት ሽዑ ስድራና እንታይ በሊዕኹም ከይብሉና ኢልና እወ። ነቶም ኣኽላባትና ንህቦም ነቲ ቅጫ። ዋይ ጉርሒ። ውይ፣ ጉርሒ እኳ እዩ እዚ። ምኽንያቱ ሸዊት ሰሪቖም ክብሉና እዮም። ስድራ እውን ግጥምና እዮም እኮ። እዋ። ብኸምኡ ከም ንገብር ትፍለጥ እዩ። ዝገርም እዩ። ጉርሒ ናይ ጓሳ እዩ እዚ። እወኒ። ሕጂ፣ ቀንዲ ግን ጸባ ምስ ምንታይ ነኻፍዮ? ነኻፍዮ። ምኽፋይ ትፈልጦ ዲኹም? እዋ፣ ህዳ። እዋ፣ እስኹም ንበይ ናይ ኩሉ ኢና ናይ ንፈልጥ። ኩሉ ኢኹም ትፈልጡ። እወ፣ ወላ ተዘይከድናዮ። ሕራይ፣ እወ። እንዳ መሸላ እንዳ ስገም ንሸዊት ከዓ ንኸይድ። እወ፣ እንዳ መን ኣሎ ግራት፣ እንዳ መን ኣላ ልምዕቲ፣ መን ኣሎ ድሂሰ ኢልና ኢና ከዓ ንሓስብ። ክራማት እዩ እዚ ዝበዝሕ ግዜ። እወ፣ ዝበዝሕ። ከምዚ ቀውዒ ዓይነት እወ። ቀውዒ። ሽዑ ዝብ ኢሉ መሸላ ምስ ረኣና ነሳ ጉንእ፣ ጉንእ፣ ጉንእ ናብቲ ሻንጣ ኢና ከዓ ነእትዎ። ኣብ ሻንጣ ኣምፃእና፣ ሽዑ ክልተ ሰለስተ ሰብ መፂና ንብል። 10 ኢና፣ ንጅምዕ ኢና፣ ጀምዓ ኢና። እወ። መፂና ኢልና ሽዑ መፂና፣ ሓዊ ኣጎር ኣቢሎም ፀና። ዕንጨይቲ ደምፅእ ዕንጨይቲ። ንዋፈር ኢና። እወ። እወ፣ ሸዊት ዝሰርቕ ድኸይ ዝሰርቕ። መዋፈሪት ከ እስኺ ኣለኺ ሕጂ? መዋፈሪት ቀዳመይቲ ደኣ ኣነ እንድየ ግድፍታ ኣብታ ጀምዓ ኣነ እወ። እወ፣ ካብተን ብፆተይ ኣነ። እወ። ሽዑ ንጠብሶ። እቲ ድሓልብ ከዓ ንበይነን ከዓ ክልተ ዋልድ ከይደን ኣለዋ። እወ። ሽዑ ኣነ እቲ ምሕላብ፣ እቲ ፃባ ይውሕደና እሞ፣ ፅቡቅ ጌርክን ኣይሓለብክን ንዕና ኢሉ ምስ ካልአይተይ እዝክራ። ገነት እያ ሽማ። ምስ እወ። ካልአይቲ። ገነት ኤልያስ። ትርእየኪ ትህሉ እያ ሕጂ ሲ። ናይ መጠረሻ። ኣበይ ኣላ? ካልአይተይ ንፍዕቲ እያ። ኣብ ሃዘጋ ተመሪዓ። ኣሃ፣ ኣብ ደቂ ጓል ኦኬ፣ ገዛ ውሽጢ ሃገር እያ ዘላ። እወ፣ እወ። ሽዑ እንታይ ንገብር ክልቴና? ንዕዳ ሕዝለይ፣ ሸሓኒ ብታሕቲ ትገብረለይ። እወ። ኣእኸለኹ ሸኾኽ፣ ሸኾኽ፣ ሸኾኽ። እወ። ካብቲ ዒበአን ከዓ ልፍጥ ነብሎም፣ እንተ ፅቡቅ ገይሩ ክወርደልና። ሸኾኽ፣ ሸኾኽ፣ ሸኾኽ ኣቢልና፣ ፅቡቅ ጌርና ምስ ኣዕቆርና ከይድና ኣፍልሕ ኣቢልና፣ እቲ ሸዊት መምስ ጉንብኡ ምስ ዕንጨይቱ ምስ ጠበስን ምስ ለለናዮ፣ እወ። እንታይ ንገብሮ ንዕሽዑ? መሸማዕ ኣንፂፍና፣ ከምዚ ጌርና ንሕስዮ። ከምዚ ጌርና ሕስይ ነብሎ። ይወርድ ብርድ፣ ሽዑ እንታይ ትኸውን? ልክዕ ከምዚ ቆሎ ብርዶ። ጃሕ ይብል። እወ። ካብኡ እንዳለቐምና ካብቲ ጸባ። ካብኡ እንዳለቐምና ካብቲ ጸባ። እወ። እዋ፣ ኣብ ጎሰና ዘሎ መቐረት፣ እወ። ኣቶ ዮናስ። ጓሳኻ ጎራሕ እዩ። ኦ፣ ጎራሕ። ኦ። ጎራሕ እዩ፣ ክሳዕ ጎራሕ። ክንደይ ፍቕሪ ዘለኩም ምስተን ማል? ገሊኦም ሳይሸጥወንን እዮም ኣብኡ ምስኦም እዮም። እወ፣ ሕጂ ገለ ገለ ሕጂ ጓሶት ኣለዉ እንዳ ካባን ላላ ላዕሊ ገለ ዕየት ገለ መለ ሕጂ ድሓርዱ ሰሪቖም ገለገለ ኣለዉ ቦኦም ከይፈለጡ። ናትካ ደኣ እምበር፣ ናትካ ናህና ግን ጥሪት። ናይዞም ንኣሽቱ ግን ኣብ ሸዊት እዩ ስታይና። እቲ ስርቅናስ ኖ፣ ኖ፣ እቲ ጥሪት እምበር፣ ፍቕሪ ምስ ጥሪት እየ ዝብለኪ። ፍቕሪ ምስ ጥሪት ብጣዕሚ፣ ብጣዕሚ። ኣይሸጥወንን እኮ እዮም ገሊኦም። ኖ፣ ኖ፣ እንተተሸይጠን ካባና፣ እንተተሸይጠን ምሽ ንስቤዛ ገለ ሸጠልካ ኣቦኻ ገለ ሸጠ ወይ ሓውኻ እወ። ሞት እያ ንዓኻ። ከማ እኮ እየ ዝብለኪ ዘለኹ። ብጣዕሚ ሞት እያ፣ ብጣዕሚ ሞት። ምኽንያቱ ከማይ ኢላ እያ ትረኣየካ። ማለት ፍቕሪ ምስ ጥሪት እወ። ፍቕሪ ዘለዎ ብጣዕሚ ከቢድ እዩ። ኣይትድቅስን ኢኻ ከማን። እሽምባይ ጥሪት፣ እሽምባይ ጤል ዝበጊዕን ወይ ላምሲ፣ ከልቢ፣ ከልቢ፣ ከልቢ። ከልቢ ተፈሊካ መይትካ ብጣዕሚ ሰብ ከም ዝመተካ። እወ። ጥሪት ከውፅኡ እኮ ውሕጅ ዝወስዶም ኣለዉ። ጤል ከውፅኡ፣ በጊዕ ከውፅኡ። መሊኦም። ኣባና እንዲ ገጢምና። ዝገርም። ክንደይ? ውሕጅ ዓፂና ብኸበሳ ዝመፀ። እወ። ሕጂ ኩሉ ግዜ ስድራይ እንታይ ኢሎም፣ ስድራኻ እዩ ዝረዳእካ ካብኡ መፅዩ እንድሕር ምሲኻ፣ እወ። እንድሕር ሃሪም ብፍላይ ማይ ተዓጊቶም ኣለሉ፣ ወቁስቶ፣ ወቁስቶ፣ ጉጭ ጉጭ ይብል ሰብ ነናቱ ሽም ዝፅውዕ። ሕጂ ኣነ ኩሉ ግዜ እንታይ፣ ክላእ ኣባሪስ ትዕልል እያ ትብሉ። ትዕልል እያ ዕላል ትብሉ። ኣለኒ። እወ፣ ትዕልል እያ ትብሉ ገለ ብል። ምስ ደንጎኹ፣ ምስ ሓለፈ፣ ምስ ሓለፈ ግን መፁ። ሰጊሮም መፁ። እወ። ሕጂ ከነስግረን ከለና፣ ክሳብ ውሕጅ ዓግት ዋላ ስጋዕ ሰዓት 1 ፍርቂ ለይቲ ኾን ኣብታ ስግር ሩባ ኢና ተዓጊትና ንውዕል ነምሲ። ስጋዕ ውሕጅ ዝሰግረልካ። ፍቕሪ እኮ እዩ እዚ። እወ፣ ውሕጅ ምስ ዝሓለ፣ ውሕጅ ምስ ከደ፣ ምስ ሓለፈ፣ እንዳዝሓለ፣ እንዳዝሓለ፣ ኣብቲ ናይ ወጋሕታ ምስ መፀ ሽዑ፣ ክሳብ ወጋሕታ እውን ንኣቱ ኣሎ። ድሕሪ ተዓጊትካስ ተዓጊትካ እያ። ቻው፣ ኣብኡ ትሓድር። በቃ፣ ጥሪትካ ነብስኻ ኣብኣ ኢኻ ትድቅስ። ምሰን ሒዝካየን። ከምዚኣ ትበሃል የለን። እዋይ፣ ዝገርም። ሓንቲ ዘይርስዓኒ። ሕጂ ግን፣ ወይ ኣነ ናስ ውሽጢ ኢኹም ፈርፊርኩም እወ፣ ትምፅኡ። ንፍርፍር ኢና። ስራሕና እንዲ። እወ። ሕጂ ካልኣይቲ እያ። ሳንዳዋ እያ። ሕጂ የለዋን፣ የላን፣ ሕጂ ነፍሲ ሄር እያ መይታ ኣላ። ገሰ ሰማይ ኣዋርሳ። እወ፣ ጓል ጎፋ እያ ትበሃል፣ ገነት እያ ሽማ እሳ እውን። እወ። ሳንዳ እያ፣ ገዛ ሕርዋ፣ ሕርዋ ግዳድ ኢና ንወፍር፣ ንራኸብ ኢና ኣብቲ ከበሳ። ሕጂ መስክነይቲ ንሳ ብሓደጋ እያ መይታ። ሕጂ ቀዳመይቲ ጥሪት ንሳ ሓሊፋ ካባና። ሕጂ ጥሪት ሕልፈት ነታ ቀዳመይቲ ጤል በክ ኣቢልዋ ሕጂ። ውሕጅ። ወሲድዋ፣ ውሕጅ። እውይ፣ እወ። ሽዑ መፈተንታ ኮይና። ኡይ፣ ነብሰይ ደይበለሲ፣ ነብሳ ከዓ ኣትያ ኣላ እኮ። እወ። ጤለይ፣ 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 ጤለይ ኢላ። ኣታ ሰሓብዋ ጤለይ ትብላ ኣላ፣ ንሕና ከዓ ሓፍትና ከይትኸደና ኸ ንሕና። እዋ። ብጉያ እቶም መናእሰይ ከዓኒ ነተን ጥሪታ ንድሕሪት ገሊኦም ድመሰ ገሊኦም ከዓ ንዓኣ ዝስሕቡ። እወ፣ ሕጂ ክንዲ ነብሳ ትርእሲ? እወ፣ ነታ ጤል። ነታ ጤልሲ፣ እወ፣ ጤለይ፣ ጤለይ፣ ጤለይ እንዳለት ናብኣ ገጻ ክትስጉም። ኣንቲ ፍቕሪ ንዕንደሪ እኳ እዩ። ከይትውሰዲ። ፍቕሪ። ሽዑ ምስ ኣውፃናያ፣ ልክዕ በቃ ብኽያት፣ በይታ። ንሕና እውን የጉሄና እንድዩ፣ ብፀይትና እወ፣ ጤላ እወ፣ ተወስዳታ እወ። ብጣዕሚ ደጊህና። ብጣዕሚ። ሓንቲ ሕጂ ዋ፣ ንዓ እንቋዕ ይወሰዳ። እወ፣ ሓንቲ ናስ፣ ዋ፣ ነብስኺ ዶ ቢልክስ ጤለይ ኢላ ካዕካዕ ኢላ ስሒቕ። ስሒቕ ክኒ ኢላ፣ ክንደይ ጸሊኣታ። ተወርሓ ዝኸውን። ችዲ? ምዝራብ ኣብያታ። እወ፣ ጤለይ ተወሲዳ ስኺ ስሕቂ፣ ጤል እኮ እያ። እዋ። ጤል እኮ እያ መይታ ኸይዳ። ከይዳ ዘላ ጤለይ ኢላ። ብሓቂ ማዕረ ክንደይ ስምብራት ከም ዘሕድር ጥሪት ኣብ ወዲ ሰብ ሽዑ ፈሊጠ። እወ። ብዘይ ቀልዓለም። ይርዳእና እንድዩ። ይርዳእና እኮ እዩ። እወ። ሕጂ ኣነ ማንታ ኸ ክትወልድ ከላ ኸ ኣሎ ዘሎ ታሕጓስ ከኣ። እወ፣ ዘሎ። ሕጂ ኣነ ሕጂ ኣደይ ረስዓኒ ወዘባ ወፊረ፣ ወዘባ ዝበሃል ግራት። እወ። እዚኣ ናይ በይና እያ። ኣፍራስ፣ ኣፍራስ እዮም ዝወፍሩ። ኣፍራስ ሒዘ ናይ ሓወይ ወፊረ። ሃክቲ ክጻወቶ ኢለ ሕጂ። እወ። ወይ ኣፍራስ ጠፊኦም። እወ፣ ኣንቱም ሰባት። ጠፊኦም። እዋይ። ውይ፣ እወ። ሕራይ። ምሒር ጸወታ ደፍቶ። እወ፣ እንታይ ደኣ ኮንኹም ኣፍራስ ኣምጺኽኖም ናብኡ? ኣፍራስ በቕልስ? ክበልዑ። ክበልዑ። እወ፣ ፈረስ እኮ፣ ወይለይ፣ ኣብ ከበሳ እኮ ፈረስ እዮም ዝውጥጡ ካሮ እሳ። ኣብ ጋሽ በርካ ኸ እዱግ። እወ። እዱግ ኣብ ጋሽ በርካ እዱግ I know. እያ። Yes. ሕጂ ኣነ ክዘልል፣ ክዘልል፣ ያህለል ክጻወት ከም ወዲ ኣዋልድ ኣወዳት ሃክቲ ከዓ ንጻወት ምስ ተናወለት። ምሒር ደፍቶ ሃክቲ ግብ ኢሎም ጠፊኦም። ቻው። እንታይ ደኣ ክገብር እየ ሕጂ? እዋይ ጸገም። መከራ። ቅጥቀጥ ትእሰሪ? ኢላ። ክልተ በዲለ። ሓደ ከዓኒ ኣድጊ ከ ኣለኒ። ምስኡ ዕንጨይቲ ከዓ ወፊርና ኢና። እወ። ፍየሪ ትበሃል ነይራትኒ። ሓዛይ ፍየሪ ዕዋንኬል ጃዕገይ ዝበሃል ኣባ። እወ። ሕጂ ክሰምዑኒ እዮም። እሶም እዞም ናይ ብቐዳማይ። እወ። እወ። በቃ ሕጂ እኮ መውሊዕ ተመሪዓ ኣላ። እሳ ከዓ ኣድጊ ጥፊኣ። መፅዓን ከዓ ጥፊኣ። እው። ናተይ ከዓ መፅዓን ጠይቀን ምስኡ። እው። ገደተ ኣፍራስ ጠፊኦም። ክትፃወታ። ክንፃወት። እወ። እንታይ ዳ ክንገብር ኢና ሕጂ? ተደለና፣ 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 ግደ ሕሰም ኮነ ኢልና። እዋይ ስድራና ሕጂ እቲ ንህረሞ ንቁፅዖ እዩ ዝረኣየና ሕጂ። እወ፣ እንታይ ደኣ? ተረኣኹ ኣፍራስ ዓዲ ከም ዝኣተው ወዲ ሓወይ መፂኡ ሓቢሩ፣ ሓበሬታ ሂቡ። እንታይ ጠፊኦም? ኣድግን መፅዓንን ጠፊኦም ናይ ክልቴና። ሕጂ እወ። ኣቦ ፍየር ሓያል እዮም። ከምዚ ሕጂ ከይረኣኻዮም ብቐዳማይ ደሪእኻዮም? እወ፣ እወ። ሓያል እዮም። ብጣዕሚ እዮም ዝቃፀዑ። እወ። እዋይ ፍየር ሓፍተይ፣ ሕጂ እንታይ፣ ሕጂ ብክስታ ክብለኪ እዩ። በቲ መፅዓን ካልኣይ መፅዓና ገዛኹም ገይሩ ኣብ ዓንዲ ኣሲሩ ቀልጠልጠል ከብለከ ይብላ ኣነ። እወ እንታይ ትገብሮ፣ እወ እንታይ ትገብሮ፣ እንታይ ኢና ንገብሮ? እወ ዝንእስነትካ። ንዝብኢ ሂብክኖ። እወ ኣቲና ሽዑ ኣቲና ኣፍራስ ከም ዝኣተው ፈሊጠ። መፅዓና ኣድግን ጠፊኦም ሓዲሮም። መን ወሲዶሞም? ፅላለ ዝበሃል ጎደቦ። ተዘሪዖም። ተዘሪዖም። እወ ኣነ ኣደይ ከምታ ዝረኣኻኒ ሓሙሽተ ሻዕ ሽዱሽተ ሻዕ ቆንጥያትኒ ኣብ ዕትሮ ተኣሲረ። ፍየል ኸዳ ኣባ ብፋስ ጎያ። ብፋስ ንዓዳ ንዓዳ ፈጥፈጥ ኩሉ ነብሱ ፈጥፈጥ ኢሉ ዓሪቖማ መስኪነይቲ ኣብ ጎረቤት ሓቒፈና ሓዲረን። ንፅብሒቲ ነገር ዝሒላ ምስ ኣቦኣ ፀኒሓት። ሃራይ። ኣነ ከዓ ካብ ገዛና መፀልካ መፀ ተልኩ ከም ቀደመይ እንዳመሓዛ ኢለ ኣቲ እከይ ጓል እያ ቀሽማ እዩ። ደይ ኣባዲት ኣባዲት ኣብ ደይ ኣባዲት ኣባዲት ኢላትኪ ነዛ ጓለይ ፀወታ ክትፈትዎ ክትብሊ ኢኺ ኣጥፊእኽዮ ዘለኺ መፅዓነይ ንኣድገይ። ቻው። እወ እንታይ ክትገብሪ ሕጂ ዶ በዚ በትሪ ገይረ ክልጥጠኪ ንዓይ ከዓ። ኣቦይ ደይ ሃረመነሲ ጎረቤትና ክሃርመኒ። ወይስ ከዓ እቲ መቕፃዕቲ ከሕሊፍኪ ኢኺ? ናይ ኣደይ ከ ደይ ኣኽለኒ ኢለ። እወ እሞ? ሽዑ ኣቦ ኢለ ሽዑ ደይ ርስዓኒ። ኣያ ዓንኬል ግደይ እኮ ሃሪምሃን ደሓን ግደይ ተሓሊፋትክስ ተኣኽለኪ እያ ኢሉኒ ሽዑ። ኣቦኺ? እቶም ጎረቤትና በጃዕገ ግደይ ተሓሊፋትክስ ደሓን ምቕንጣው ናይ ግደይ እኹል እኹል ኢሉኒ። በቃ? ሽዑ ፋዱስ ኣብ ጎደቦ ደልዮም ደልዮም ተቐፂዖም ገንዘብ ኣውፂኦሞም ድሕሪ ናይ ሰዓት 3 ናይ ምሸት ንፅብሒቱ ተረኺቦም መፅዓኒ። ግን እቲ ከመይ ትዝክርዮ? ኣነ ገርመኒ እኳ እዩ። ዘገርም። ተኣምሮኽሲ? ብጣዕሚ እዩ ዘገርም። ጉስነት ሲ ቀሊል ኣይ። ሕጂ እቲ ንእስነት ብጣዕሚ ሓሊፍናዮ ኢና። ኣብኡ ኮይና ሕጂ እንታይ ነቃምም? ጥራይ ምፅዋት ሸዊት ምብላዕ ኣይኮነን። ዝኾነ ነገር ናይ ቅዱስ ዮሃንስ ዝመፅእ ደርፍታት ገለ። እወ ሽዑ እንታይ መዓስ መስቀል ፀሓይ ምስ በረቐት ዓዲ ምስ ኣተና ሽዑ ሆየ ክንርኢ፣ ሆየ ከዓ ስርሕ ኢና ንቕኒ ኣብቲ ጉስነት። ሆየ ዕንጨይቲ ፅርብ ኣቢልና በዚ ቆላቁል ፅርብ ኣቢልና ገለገለ እቶም ኣወዳት እሞ ከዓ ሰብኣይ ደይስከሙ ክንዲ ዝቆፎ ዝኸውን እዮም ዝብሉ። ክልተ ሰለስተ ተደጊፎም እዮም ዘእትዋ። ንሕና ከዓ ዓቕምና ንኣሕዋትና ንሰርሓሎም ማለት እዩ። ሽዑ ሆየ ምስ ከነ ዓድና ምስ ኣተና እረኣየካ ሽዑ ሆየ ክልክሉ እቶም ኣቦታትካ እቶም ዓበይቲ ዕድመ ፀጋ ዝበፅሑ ደቂ 50 60 ዝኾኑ ሆ ሆ ሆ ክብሉ ከለዉ በቃ ፍስሃ ወሰላም ዕስል ይብለካ። በቲ ጉስነት እየ ዝብለካ። ሽዑ እንታይ ንብል በቲ ገዛውትና ንሕና ገዛ ጉዳት ኢና ምሽ ኣብቲ መገዲ ንፀንሖም በብግቲ ገዛውቲ ክሓልፉ ኣለዎ። ወዲ ስግር ኣታ ዳማየ እንካዕ ዕትሮ ኣምፃለይ ማይ ኣምፃለይ ማየ ንብል። ሆ ሆ እንዳለ ሽዑ ጓል ሕምብርቲ ጎቦ በፂሖም ምስ ተመልሱ ገገዛውትኻ ትኸይድ ነቲ ሆየ ሒዝካዮ። ሽዑ እንታይ ንገብር ኣብ ሓደ ማጋርያ ከምዚ ከምዚ ንገብር። ገለ ኣሕዋትና ሕጂ ክዝክርዎ እዮም ንኣሽቱ ከለዉ። ሽዑ ብሓደ ማጋርያ ኣጒድና ስገመየ ንዓሆሆ ስገመየ ረዳኢተይ ስገም በዱ ንዓሆሆ ስገም በዱ ከይዳ ዓቢዱ እንዳልና ሕጂ ንፃወት ኣብኡ ወድና ጓል። ድምፃዊት ከዓ ምኾንኪ ነይርኪ ኮይኑ ይስምዓኒ ኣሎ ኣነ። እወ ነይሩ ጉድ በለ ድምፀይ። ከምዚ ናይ በዓል ጓል ኣንከራ ኮይኑ ዶ ሰሚዕካ? ክንኒ ቀዳማይ። እዋይ ዝገርም። ዕንፀይቲ ምውፋር ከ ከመይ? ዕንፀይቲ ከምሱ ተኣሳሰር። እወ ዕንፀይቲ ከዓኒ። እወ ግርም። ዕንፀይቲ ሕጂ ኣብ ክልተ ወገን እዩ። ቆላቁል ዝበሃል ኣለና። እቲ ምምሕዳርና ዝህበና ኣብ ወርሒ ሓንቲ መዓልቲ። ቅድም። ቅድም እዩ። ንኣሽቱ ከለና። ካብ ጥንቲ ዝፀንሐ እዩ። ከበሳ ዝበሃል ግን ሕዙእ ኣይኮነን። ኖርማል ዝወፍረ እዩ። ከም ድላይካ ዝኽልክል የለን። እቲ ናይ ቆላቁል ግን ሕዙእ እዩ። ኣብቲ ብዛዕባ ከበሳ ንወፍሮ ሕጂ ዕንጨይቲ ክንብል ከለና ብጣዕሚ ኢና ንሕጎስ። ክነዕልል መዘና። ዕላል መዘና። ዕላል መዛኑ። ዕላል መዛኑ። ካብኣ እንዳዕለልና መምቁር እንዳዕለልና ናብ ዕንጨይትና ኢና ንኸይድ። ኣብ ገዛ ዝበለትና ኣደይ ገለ ዝገጠመና ገለ። እንታይ ክንተዕልላ? ኣቲ መዓረይ ክስቶ ኣደይ ስንዕ ትሓፀ ኢላሃኒ ገለ። ዋ ሰንደይ መዓረይ ንስነትኪ ከይፀገብኪ እምቢ በል እዮም። ሜትኪ ዲኸ? ትበሃሃላ። እወ ኣበይ ኢኸ ትወዲ ዝወስደኪ? ካብኡ ናብኡ እቲ ዓዲ ትመርፅ እንዲኻ። በዚ ናይ ሸነኽ በዚ ናይ ምዕራብ ተኾይኑ ኣለዋ ዓድታት ፍሉጣት ወገና። ሕምብርትኻ ዳርጋ ዝንጥ ዝበለት እንዲና ንገብራ። ካባናባስ ወዲ ሓበላ ወዲ ቀርና ከተስ እዋ ራእይ ዶ እስኽስ ንኸምዚ ዋ መወለድኪ ጥዑይ ሰንደይ ማዕረ ሓንጎልካ ጥዑይ እዩ። ዝምባሌ ይብልከን። ስለዚ ናብኡ ክትምርዓዊ ኣነስ መይተ ይምርዓዊ ምሰርካ ሽዑ መዘና ፀቃጢ እዩ። እትረፈኒ በሊ እትረፍክወ ሰንደይ መዓረ። ብኣስ ክትተርፍ ትኽእል እያ። ወይለከይ ስድራ ዝመኸርዎ ኣብ ገዛ ሳንደኻ ፋሕ። ቅንኢ እውን ክኸውን ይኽእል እዩ ከምኡ ትብል ዘላ። እወ ሳንደኻ መስምዒት እያ። ወይ ከዓ እቲ ሕፁያ ተሪኦ እያ ኣነ ሰንደይ መዓረ እቲ መፂኡ ነበረ ዲ ሕፁይኪ እወ እዋይ እዳኒ ነበልዮ ፋራ ከምዚ ኸ ንበሃል ምስ ማዕበልና ንዓቢና ተባሂሉ። ወላ ጓሰት ከለናስ ዋ፣ እቲ ከደድንኡ ኸ ከመይ እዩ? እዚ ቦቶ ጫምኡ ኸ ከመይ እዩ? እወ፣ ፈሊጥካ ኣልዕል ኣቢልክን እኮ ኣኸን። ከይተኸደና። ወላ መልኣኽ እናመሰለ። ከይንፈላለ። ፕሮፓጋንዳ እኮ ኢና ንገብር ኣለና። እዋ፣ ኢኻ ደለኻ? ፕሮፓጋንዳ። መፈላለሊ። ፖለቲካ እዩ እዚ። በቃ ፖለቲካ ናይ ኣዋልድ እዩ እዚ። ክንመጽእ ከለና ካልእ ኢና ንዕልል። ክንመጽእ ከለና። ቅይር። ቅይር። እወ። ኣሪና ዕንጨይቲ በብወገንና ከከይድና ነምጽእ። ኣብ ሓደ ኢና ንእኮ ከይጠመርና ኢኹም። እወ። ሽዑ እንታይ ንብል? እዋይ፣ ኣታ እንዳይ መዓረይ፣ ክትምርዓዊ ከለኽስ ከመይ ዓይነት ሰብኣይ ክበጽሓኒ ኢልኪ ትጽበይ? ከመይ ትደሊ? ንስኺ ኸ? ንስኺ ኸ? ነናህና ሽዑ። ሽዑ ክንሕምብስ ኢና ኸዓ ምስ መጻና። ወይለይ። ምሕምባስ ከ ኣሎ? ምሕምባስ ኣሎ። ወይ ኣቶ ዮናስ። ትሕምብሲ ነርኪ? ዋ፣ ቀዳመይተይ። ኣብ ምሕምባስ ከኣ እሞ መቐረት ኣለዎ። ክዳንና ሒዝዎ ክኣቲ ዘራዒ። እንታይ ትብሊ? እወ። ክዳውንቲ ሒዝዎ ገዛ ኣትዩ። ናይ ኩልና። ኣብ ደቂ ተባዕትዮ እዩ ግን ዝውቱር እዚ ምሕምባስ። ዋ፣ ኣዋልድ ንገዲ ንሕምብስ። ይሕጸባ ጥራይ ኢና ንፈልጥ ደቂ ኣንስትዮ። ንሕምብስ ኢና። ኣብ ቀረባ እዩ፣ ደሓን እዩ፣ ማእከላይ። ኣብ ጨብረቕረቕ። ኣብኡ ጨብረቕረቕ ንሕምብስ፣ ኣብኡ ንሕጸብ። ከምዚ ጓዕመን ዓይነት። ኣብ ኖርማል ግዜ እዩ። እወ፣ እወ። ሽዑ ቀልጢፍና እሪ እሪ ኣቢልና ንኣቱ መሐንበሲ ኸዓ ክንከይድ። እቲ ቀንዲ መቐረት ኣብኡ እዩ ዘሎ፣ ኣብቲ መሐንበሲ ገዛ። እወ፣ ሕጂ እቲ ክዳን ክዕለካ። እወ። ክንሕምብስ ኢልና ምስ መጸና፣ ዘብዘብ ኢልና ንመጽእ ሰዓት ከይኣኽልና፣ ወለድና ኸዓ ከይሻቐሉ፣ ከይሻቐሉ፣ ወይ ለመምታ ዶ ረኺብወን፣ ወይ ዘርዖ ዶ ረኺቦመን፣ ብዙሕ ነገር እንዲ ዘሎ። እወ። እወ፣ ከም ዝብልኩኻ ሸዊት ወዲ ሸዊት ከኣ ስለ ድምንጥስ፣ ንምንጥስ፣ ገለ ዶ ኾን ሓሪሞመን፣ ሻቕሎት ወላድስ ዝኾነ ኣሎ። ደቂ ኣንስትዮ ኢና። እወ። እንታይ ረኺብወን ኣሎ። ቀልጢፍና መጺና ናይ መሐንበሲ፣ ንሓምብስ ተሳ እንዳይ መዓረ፣ እወ። ንሓምብስ፣ ንሓምብስ በላ። ሕምብስ ንብል። ሕጂ እቲ መሐንበሲ ቦታ ናይ ዝስተ ንበይኑ፣ ናይ መሐንበሲ ንበይኑ። ክልኩል እዩ። እወ። ነናቱ። ነናቱ ኣለዎ። ሕጂ ኣብቲ ጽሩይ ማይ እንተ ኮይና ንኸይድ፣ ሑጻ ሑጻ ኣለዎ። ክሃስየና ዘይክእል ኣካላትና። እወ። ኣብኡ ንመርጽ ከ ንሕና። ጽሩይ ከኣ ክኾነልና፣ ብኣፍና ዝኾነ ረሳሕ ዘብል ኣይንደልን። እወ። ሓሪት ክኾነልና ኣይደለና። መጽናዕቲ እዩ። እወ። መጺና ንሕምብስ፣ ኩሉ ክዳውንትና ኣውጺና ንሕምብስ ኣብኡ። ንሕምብስ፣ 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 ወየ ዘራዒ ምጽእ ኢሉ ኣይዘረበናን እዩ። ነዘን ክዳንና ሓደ ግዜ ዝገጠመና፣ ውይ፣ እዚኣ እሞ ኣብ ምሉእ ህይወተይ ወላ በይነይ እያ ተሳቕኒ። ኣየነይቲ እያ እስኪ? ውይ፣ ኣቦይ ገዛ እዩ ትበሃል። እወ። ብልቢ እብለካ ኣለኹ፣ ገዛ ጉዳት ሓቂ እዩ፣ ዛንታ እዩ እዚ። እወ፣ እወ። እንተ ሓንበስና ከለና፣ ሰላማዊት ደገ ለንቀነ እኳ ደዊላ ሃለዊ። ሰላማዊት ትበሃል፣ ፍየሪ፣ ጓል ጃዕገ፣ እሰን ኩለን ተን መዛኒ መቸገነት፣ ጓል ኩልና ብዙሓት ኢና። እወ። ሸሞንተ ኣዋልድ ኢና። እወ። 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 ኣቱም ሰባት፣ ወይኒ ጓል እዮብ ትበሃል ኣላ፣ ኣብዛ ቃቕዳ ተመሪዓ። ኩልና እንተ ሓንበስና ከለና፣ ወይ ኣቦይ ገዛ ምጽእ ኢሉ ነዘን ክዳውንትና ግፍጥ ኣቢሉ ገዛ፣ ኣብዛ ጥራሕ ነብስና። ዋ! ጉድ ረኺብና። ውይ፣ ኣውያት እዚ ዘይበሃል ኣዊና። ሽሕታ እንታይ ኢና ክንገብር? ጓሶት ካብ ደይ ኣለዉ መጺኦምና ክሪኡ። ዋ! ጉድ ረኺብና። ውይ፣ ኣውያት እዚ ዘይበሃል ኣዊና። ሽሕታ እንታይ ኢና ክንገብር? ጓሶት ካብ ደይ ኣለዉ መጺኦምና ክሪኡ። ነብሲ ሕዛእቲ ክሪኡ። ሕዛእቲ ዘይበልኩም ንስኹም። ሕዛእቲ ዘይበልኩም ንስኹም። ክብርና ክሪኡ ከመይ? ቀደም ኣሽምባይ ዶ፣ ኣሽምባይ ዶ እዛ ጫፍ ነብስኻ ክትረአ፣ ኣሽምባይ ዶ እዚ ሰለፍካን ገለን ክረአ። ጠቕላላ ጓል ኣንስተይቲ ኮንካ ዘይተመርዓት ጓል ኣንስተይቲ ብሓቂ ወላ ተመርዓት ትኹን ካብዚኣ ክትረኣየካ ከምዚኣ ኣይደልን። ብጀካ እዘን ኣእዳውካን እዘን ኣእጋርካ ካብዚኣ። በቃ፣ ኩላ ሽፍንቲ። ኩላ ሽፍንቲ እያ። ሞት እዩ። ዝኾነ ወዲ ተባዕታይ ንዓኣ ተሪእካስ ሞት እያ፣ ሕርደት እያ ንዓና። እወ። ሕጂ ክዳውንቲ ሒዙ ከይዱ ተባሂሉ ጓሶት ከምዛ ፊስካ ጌርካ ዝጸዋዕካዮም ብምልኣ ሮታ ሒዞም። ሮታ። መፍተቶም። መፍተቶም። እወ። ንሕና ከ ኣብታ ቀላይ ኣቲና ከምዛ ናይ ርግቢት ክሳብ ከይትረኣያ እዚ። ገሊአን ካበይ ኣትየን? ኣብቲ ዕፉን ግራት። እወ። በቲ ዕፉን ግራት ተሸፊነ። እወ፣ ኣነ መከራ። ሓደጋ እንዲ ደኣ እዚ። ኣበይ ገዛ ጉድ ጌርና። እስኺ ኣብቲ ማይ ዝኣተኺ ኣነስ ኢኺ። ካብተን ማይ ዝኣተዋ እየ። ሰለስተ ካብቲ ዕፉን ኣትየናን ኣለዋ። እወ። ከይወፃ ካብቲ ዕፉን ከዓ መፂኦም እዮም ኣወዳት። ክርእይወን እዮም ድሕሪ ካብቲ ዕፉን ግራት ወፂኦም። ጓል ክስተናለት፣ ጓል ክስተናለት፣ ቀዳመይቲ ኦዲተር ካን እንዴ። እወ። ንዓይ ጓል ሽመር ይሓተና ሃለት፣ ናሃለት ኣብታ ማእኸለና ኣሎ። እወ፣ እወ። ፀምበለል ይብል ከምዛ ናይ ሸሓነ ከዓ ከምዚኣ ኢለ። እወይ ኣበይ ገዛእስ፣ እወይ፣ እወይ ኣበይ ገዛእስ ጉድ ጌርካና። ኣበይ ገዛይ። ርኢኽኖ ኢኽን ክወስደልክን ከሎ። ንሪኦ ዘለና። እወ። ተጣዕሽ ዶ ኾነ መልሰልና ኢልካስ፣ ዋላ ኢኻ ሰብኣይ ጭልጥ ገዛ። በቃ። ገዛ። መለሳ ዘይብላ ኣውያት እያ እዚኣስ። እዋይ። እዋይ፣ ኩልኩል እዩ ነይሩ ማለት ድዩ? ከይጥሕላ ድዩ? እንታይ እዩ እቲ ዕላምኡ እቲ ሰብኣይ? ንምንታይ ኣብ ጽሩይ ኣብ ጽሩይ። ዋ፣ ከም ዝራዒና እኳ። ክኸፍላ ኢሉ እኳ ኣዴታትና እኽሊ። ውይ፣ ኣተየና። ክዳንና ተወሲዱ ዝሰቕ ዝብል መስል። ብኡ ይዛዘምን እዩ። ኣይዛዘምን እዩ። እዚ እኳ ባህ ከይብለና እቲ ክዳን ንኽንስክሕ ኢልና ካልኣይ ግዜ እንዲ ረኺብና። እወ። እወ፣ ንኽንስክሕ ኣብኣ ገጽና ከይንቐርብ ካብ እምበር። ዝዓቢ መሰክሕ የለን። ካብ ዝዓቢ መሰክሕ ደርያ ፍርዲ እኮ እዩ። ፍርዲ ጥራሕ ንስኻ። ነቕ ዘይትብል? ብዓባይ ፍርዲ መፂና ይብለካ ኣሎ። ወላ ንደቂ ተባዕትዮ ቆልዑ እኮ እዩ ዘሕፍሮም። ዋ፣ ሒዝልና ክዳውንትና ገዛ ሰብኣይ። የማና የብላ፣ ጸጋም የብላ። እሳቶም መፅኹ እንዶ ሽዑ? ሓንቲ ሽዑ ማይ ተወርድ መፂሓና ዝደንገፀት። እወ። ክዳውንቲ ድራየት። ክዳውንተን ተገዲፈን። ኣቲ ኣበይ ገዛ ደሪኸዮም? ኣብቲ ቀላይ ኮይና። እወ። ኣትዮም ገዛ። እዋይ መከራ። እዋይ። እንታይ ክንገብር ኢና ሕጂ? እንታይ ዝግበር ነገር የለን። ብዝኾነ ምናልባሽ ኣብ ስድራኽን እቲ ክዳን ተብፅሕዎ ስድራኽን ተረድኡኽን በሃሊት ሕጂ ተምክረና። እወ፣ እወ። ቁሩብ ሕጂ ተዘሓሒልና። ግን መን ከፊኦም ንኣወዳት? ኣወዳት። እወ። ጓሶት ከማና ገለ እክብ፣ ጓል ክስተር ኣያ፣ ጓል ክስተር፣ ተቐልቂላ። ወይ መከራ። ኣብዛ ቀላይ ቀላይ። እዋይ። ገለ ኣሕዋቶም ኣብኡ ነበራ ነይሮም ዶ ካብቶም ጓሶት? ዋላ ንሓፍትኻ ዲኻ ከምኡ ትብል? ሓፍትኻ ተልያ ደኣ ከምዚ እንዲኻ ትብል። እሳቶም፣ እቶም ጓሶት። እወ፣ እወ፣ እቶም ጓሶት። ስድራ። እወ። እወ። እዚኣ ደኣ ከመይ ድያ ኮይና ተራእያኒ? እወ። እወይ፣ ኣብ መንጎ ደሓን ክመጸካ። እወ። ኣብ ሃይኮታ። ኣነስ ገመድ ኣሰሓሕብ ተጻዊትና። ብዘባ፣ ብዘባ። ኣብዚ ውድድር። ውድድር። ሕጂ እተን ገለ ኣይመጻን በኺረን። እወ። ክንዲ ገለ ገለ ሕጂ ገለ ኣቲና። ምሸሎ? መተካእታ። ሚዛንካ ኩልና ረጎት ተኸልናስ ገለ ፈኮስቲ ፈኮስቲ እቴና ኣለና። ሸዓንኻ ደሓን እዩ ነይሩ ነብሰይ። ካብተን ማእኸለት እየ። እወ። ረረቀቕቲ ሒዝና። ሕዚ ረጒድ ሚዛን ይወስድ እዩ። ሚዛን ወስዲ። ግድን፣ ዋው። እቲ ሕንጻጽ ሃበኪ ኢለን ምንዕ ምስ ኣበላና እተን ገጀፍትስ ራ! ናኦን ኣነ እዚ ገመድ ሕርሕር ኣብኦን ኣትየ። ኣጆኹ ደይ፣ ኣጆኹ ደይ፣ ኣጆኹ ደይ፣ ኣጆኹ ደይ፣ ኣጆኹ ደይ ኮይና መን። ማዕረ ክንደይ እቶ ቆልዓ መሳኪነት እወ። ምሳና ተመሲጦም። እወ። ኣጆኹ ደይ ኮይና መን። ኣበይ ኣጆኹ ደኣ? እዋ፣ ተጎቲትክን። ኣበይ፣ ብእውነት ዮናስ ህዝቢ እንዳረኣየክን ድዩ? ሃይኮታ ሰሓቕ ተወዲኡ። እወ። ህዝቢ እንዳረኣየና። እወ፣ ምርኢት እዩ ማለት እዩ። እወ፣ እተን ቀጠንቲ ከድግድግ ኢትና ተዓጢቕና መሸኺነን። መዓንጣ። ስሒበናኽን። ስሒበን እቴናና። ኣየ ግርማይ፣ ምምሕዳር ደይርስዓኒ። ኣይ፣ ኣታ ኣባዲ እየ ተይለንስ። ዋ፣ ኣታያ። ዋ፣ ካብሬትን ናይ ፍሪጅ ማይ ዝሑል ደሰታ ኣበይ ክንክእለን ንሕና? ሰኽና፣ ኳዕኳ ኮሊሰናና እኳ። ካብቲ ሕንጻጽሲ ኣብኡ እቴናና። ኣብኡ እቴናና። በርቲዐናኽን። በርቲዐናና። ጎቲተናኽን። ጎቲተናና። ኣብ መንጎ እዚኣ እኳ ጓለይ መስሓቕ ኣምፅኤ። ሒዛ ናይ ቀላይ እወ። ኣቦይ ገዛእ ኸይዱ። ቀዳመይቲ ገዛ ናይ መን ክረኽባ ናህና። ኣብታ ገምገም እያ ገዛና። እወ። ኣቲ ሰይቲ ኣቐ ሽማይል ግደይ ነደይ። እወ። የይ ኣብ ውሽጢ ጸኒሓ። ንዒ በሊ፣ ምጽእ። ንህልኪ በሊ እታ ጓልኪ ነፈል ዝኾነት ጓልኪ መሪሓተን ኣብ ቀላይ ጸኒሓትና ክዳውና ሕጂ ይመጽእ። ገደደ! ኣደይ ከዓ። ረረረረረረረረ። ሒዝኩማ ከደይ ትመጹ ዓይነት? እወ፣ ኣታ በይ ዳላ ጥራሕ ነብሳ። ወይነ፣ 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 ዓለተይ በቑለይ ግለተይ፣ ዓለተይ በቑለይ ግለተይ፣ ዓለተይ በቑለይ ግለተይ። ትግርኛ ስማዕ እያ። እወ፣ ደይናተይ እያ እዚኣ ዓለተይ። ማለት እዩ። እወ፣ እወ። ሓያል እያ ኣደይ። እወ። እወ፣ ሓቃ እያ ዓለተይ በቑላይ ግለታ። እወ። ኣታ ኣበይ ደኣ ከይዳ እዛ ስእሊ ቁጥሚ? ቁጥሚ ኸዓ እያ ሽመይ። ጻባ ስለ ዝወስደላ፣ ጠስሚ ስለ ዝበልዓላ። እወ፣ ቁጥሚ ዝገርም። ሽልን ኣይትገድፍን እያ። እወ፣ እስኪ በለስ እንዳበላዕና እስኪ ናይ፣ እወ። እወ፣ ሓንቲ ምብላዕ ትወደይ? እዋይ፣ እዞም ብሩኻት ደቅና ተቐረቡልና፣ ቀሪቦም ከይዛወገሉ። ብልና እንዴ፣ ምብላዕ እወ። በሉ እስኪ። ወይ ሕጂ ግዳ ዕላል ኣብ ስታይ እኮ ኣቲኹምና ኣትየናስ ብሓቂ። ዝኽሪ። እንድዒ በቃ። ናይ ንእስነተይ። ዝኽሪ እኮ እዩ። ወይ ንስ ገብረ ናይ ብልበ እየ። ትዝክሪ ግን? ፍልይቲ መዓልቲ እዝክር። ይሰኣለኪ እኮ እዩ ዘሎ። እወ። ኣብዚ። ኢለኩም እንዴ። ናይ ቀደም ናይ ዘበነ ቱሪስት ኣይገድፍን እየ። ብዛ ቃታ ሓንጎለይ ድብል ከኾነ። ብንእስነት ስንት ይርስዓ። ናይ ግዜ ናጽነት ምስ ኣምጻእክዎ ዘይተቐብጹ። ናይ ግዜ ናጽነት ተደርፈሲ? እወ። ዋ፣ ብዙሕ ሰብ ዝዝክረኒ። ኣነ ግን ዘኪረልኩም ዶ ብቐዳማይ ሃብ ማሕዘለይ ወዲ ኤረይ ክሓዝለ ባዕለይ። ወርቂ ሰንሰለት ወዲ ኤረይ መፅያ እንዳዘለለት። ሓቃ ደያ ኺዳ ንምህረት ተዓዊትና ዝበለ። እኮ እዩ ነይሩ ሽዑ ግዜ። እዋ። ንድሕሪት ክመልሰኩም። ኣይወ፣ ናጽነት። ብልዕ በል እስከ። እዋ፣ ይዝሕለኪ ኣሎ ሕጂ ስልናኺ? እዋ። ሓድሽ? ፍለጠኪ ኣሎ? እወ። ዝሕልብ ኣይብልን እዩ። ዋ፣ ዓይነይ ኣርቲፊሻል ቃል እንዴ? ገፀ ናብ ገፀ ዝሰዶ። ዋ፣ በዓል ሓድሽ መተርኣሲ እዚ መመንጨቲ እዩ። መመንጨቲ እዩ እምበር። መመንጨቲ እዩ። መመንጨቲ ኢልካ ጸቢቕ ክምንጨት ዓጽሚ ይብለይ። ግርም፣ ግርም፣ ግርም እምበር። ተኸናኺንካ እዩ። እወ፣ በል ብልዕያ። ግርማ እዩ። እንታይ ደኣ? ጥዑም ደኸ? ክጥዕምሲ ምቁር። ክምቅር። እዚ በለስሲ እስከ ተቓላይ ጸኒሕና ክንምለሳ። እዚ በለስሲ ባህርያዊ ሃፍቲ እዩ። እግዚኣብሔር ኣምላኽ ዘብቀሎ። ብሓቂ። ኣይኮስኮስና፣ ኣይዘራእና። ኣይመሓና፣ እወ፣ ኣይዘራእና። ኣይመሓና። ርኢኻ ድኻ ዝጥቀመሉ እዩ። ሸይጡ ምሒና ኣምጺናስ ሸጥና ሰልድና ኣታዊናስ ራእይ እሞ እዚኣሲ ቢዝነስ እግዚኣብሔር ኣምላኽ ዝሃበካ ቢዝነስ እኮ እዚኣ። ብሓቂ። እዚኣስ ክንጥቀመላ እዩ ዘለና ከማን። በለስ፣ ሓደ ቪታሚን ጽቡቕ እዩ። ጋስትራይት ኣየምጽእ፣ ሽኮር ኣየምጽእ፣ ጸቕጢ የምጽእ፣ እዚ ናይ ብሓቂ። ብዓይኒ ሕክምና ከመይ እዩ ዝረአ እዚ? ብጣዕሚ ቪታሚን እዩ ኣለዎ፣ ዝፈልጥዎ ናቱ። ሽኮራዊ ትሕዝቶ ኣለዎ፣ ካርቦሃይድሬትስ ኣለዎ፣ ግን ኣይሃስን እዩ። ቪታሚን ኣለዎ። ኣለዎ ኣሕዋትና ዝፈልጦ፣ እዚ ሳይኮሎጂካል ሳይንስ ዘብሉ ፈልጦ እዮም እዚኦም፣ ደጓትር ፈልጦ። ወይ ወይዘሮ ኣባዲ። ብዝኾነ እንዳ ዝማም ከማን ኣምፂኦማ ነይሮም እዮም። ዶ? እንዳ ዝማም ከማን ተኸታቲለ ኣምፂኦሞ ነይሮም። ኣይተሕልፋን ኢኽን ወይዘሮ ኣባዲ። ሕጂ እዛ ናይ ቀላይ እወ። ኣደይ ክንደይ የበልድ፣ ክንደይ ክኸፍለካ ኢላቶ። ዘርዓ ሃብኒ በለ ዝሓን ሓደ ክልተ ምዕሮ ክኸውን ርብዒት ኢልዋ። እኽሊ። እወ፣ ክልተ ርብዒት ሂባቶ ኣደይ። ዋይ፣ ብትሕዞ ድዩ ተካስዋ? ነተን ርብዒት እኽሊ ምስ ክልተ ርብዒት ምስ ሃበቶ ኣደይ ክዳን ሒዛ ናበያ ጎያ? ተኺላ ንርባ ናባያ ጎያ? ካልኦት ከዓ ቆልዑት ኣሕዋቶም ገለ መለ ሰዲዶም ማለት። እወ። እኽሊ ተዋሂቡሎ ሰብኣይ። እኽሊ ጥራይ ደዋፅእ ዘሎ እንታይ ገድስዎ ዳ? ዋይ፣ እወ። እንታይ ክገብር ዳ ክዳና ሒዝና ሒዙ ክንደይ መፅእ ጓለይ? ዋ፣ እንታይ ኢሉ ምሲ፣ ዋ፣ ዘራዓይ ክዳናሲ ጥራይ ዋዓ፣ ዘኸፍአ መቕፃዕቲ እኮ እዩ። እወ፣ ራእይ እሞ፣ ጥራይ ሽምና መዝጊብና፣ ከምዚ ሕጂ ምዕባለ ዝህሉ ኣሎ፣ ሽምና ጥራይ ሒዝካ ግን መዘከሪ ፅቡቕ ኮይኑልክን። ንሽዑ ፀቢብ እዩ፣ ከቢድ እዩ። ስቕ ዲና ክንብል ሽዑ ኸ? እወ፣ እንታይ ገበርክን? ዋግኡ ክንከፍሎ ኢና። ደቅስና፣ ጓል ኣይትበድል። እዋ፣ እወ። ጓል ኣይትበድል። ጓል ኣይትበድል። ሽዑኡ ቀዳመይቲ ኣደይ ሒዛለይ፣ ንዐ ቁጥሚ፣ ቁጥሚ፣ ሽሉ፣ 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 ቁጥሚ፣ ረረረረረረረር፣ ኣየይ ኢላ ደርብያትለይ ክዳነይ። ብጥልቁ እዩ እቲ ክዳን ኮይነ ተኸዲነ። ካብቲ ቀላይ ተወፂአ ዳ ክርእዩኒ እንድዮም፣ ኣብኣ እንድዮም፣ ኣብኣ እንድዮም ዘለዉ እቶም ሰራዊት። ሰራዊት ጓሶት። ከይተዓደሙ ዝመፁ። እዋ። ነዛ ክዳን ብጥልቂታት፣ ነብሰይ ጥራሕ ከይትርኢ ብጥልቂታት ተኸዲነ ወፂአ፣ እንታይ ገብር? እዋ። ሽዑ ቆልዑት ሒዞም፣ ኣሕዋተን ገለ፣ ሓወን ኣዲአን ካልኦት ከዓ መፂአን፣ ክዳንና ተኸዲንና በስመ ኣብ ኢልና ወፂና። ችዱ ኢሎም ነቶም ኣብኡ ዘለዉ ሰጒጎምልና። እቶም ሰብኡት ኣይሓርቁን ዶ ገለ፣ ስለምንታይ ንጓለይ ከም ዝገብራ ዝብል የለን ድዩ? ዘራዓይ እንድዩ። ዘራዓይ ግቡኡ እዩ። ግቡኡ እዩ። ተመሪፁ ብዓዲ እኮ ኣይወፂኡ። ኣሃ፣ ፅቡቕ ገበርካየን እዮም ዝብልዎ። ወ ስድራና እውን ደጊፎሞ እኮ ኣለዉ። ኣሃ፣ ንዓኻትክን እዮም ዝኣስሩልኩም ዘለዉ። ንዓና ቴንሽን ኣሲሮምልና፣ ኣይተቐፃዕናን ዝተኣኽለኒ ኢሎም ሽዑ ይቀፅዑና ኣብ ገዛ። ተኣክል እያ እታ ናይ ጥራሕ ነብስኻ። ወይ ጉድ። ዛንታ ወይዘሮ ኣባዲት። እወ። ብሓቂ ትፍርፍርዮ እኮ ዘለኺ እዚ። እወ። ሽዑ ምስ ኣተና ኸ ንሕና እንታይ ክንገብር ኢና? ቀሲንናሉ ኢና ሓደና ሰብኣይ። ጓል ኣይትበድል። እሽ፣ ጓል ኣይትበድል። እወ። ናይ ምስሕ ምስ ኣበልና ኣብ ሓደ ኣለሃና። እንዳ የዓዋን ክኢል ትበሃል፣ ነፍስሄር እንድያ ኣዲኦም። እወ። ሕጂ እቲ ሰብኣይ ወፈራ እዩ። ኣብኡ ኣለና ሕጂ መምከሪ ገዛ ባይቶ ናይ ኣዋልድ። ናይ እንዳ መዘነና። እወ፣ እንታይ ንግበር? መኪርና፣ መኺርና። እንታይ ንግበር ሕጂ? ቦይ ገዛስ ከምዚኣ ጌርና። ንዑ ኸ እንታይ ንግበሮ? እወ፣ እንታይ ንግበሮ እስከ? እወ። ሕሪቕና ዶ? ከንሕርቆ ኣለና ሰብኣይ እዚ። እወ፣ እንታይ ደኣ ንግበሮ? ስጋ ፈቱ እዩ። እቲ ግዜ ስጋ ፈቱ እዩ። እወ። ጓሉ ሕጂ ምስል ምሳና እያ ትበልዕ። ካብተን ተበለት ድያ ጓሉ? እወ፣ ኣይነበረትን ሽዑ። ምሳና ሕጂ መርዓት ተፋኒና ምስል ኢልና ሓትት ኢና። ምስል ዝበሃል ኣሎ። መርዓት ተፋኒኻሲ እንታይ ንብለን? ንውድሰን። በይተወለሎ ዝኽሉ ሽሻይ ከንፈራይ ዳዕሮ ምስለይ ዶ ትባህልኒ ንብል። ንእግረ መንገደን እንታይ ትብላ? እዞም ሰማዕትና ኣኸሎ ጋበዙ። በይተወለሎ ዝኽሉ ሽሻይ ከንፈራይ ዳዕሮ ምስለይ ዶ ትባንኒ። እንታይ ትምሰለይ ትባኒ ትብል? እወ፣ በይተወለሎ ዝኽሉ ሽሻይ ከንፈራይ ዳዕሮ። ከም ዳዕሮ ፈሪልክን ኣሎ። ምስለይ ዶ ይተባንን እየ። ሕጋወይ ናይ ደፋ ንኽወስ ዓስበይ ሃባኒ ማለት እዩ። ኣሃ፣ መልእኽቲ። መልእኽቲ። ሽዑ 12 ጃፓን መፀና። ስጋ ልክዕ ከም ናይ ወራዲ መርዓ። እወ። ሳርማ ከዓ ሓሙሽተ ሽዱሽተ መፀና። ሳርማ ምስ ተረፈ ብጀሪካ ምስ ኮና ብጀሪካ ንመፅእ። ኣብዚ ሕጂ ንጓሉ ኸሊና እያ። ችዲ ኣቦኹም እሺ ክዳንና ገፊፉ ብቐዳማይ ኣትዩ ኣይንብልዓክን ኢና እና ገዚትና እያ። ሕነ ቀራናት ንጓዕማማት ኮይኑ። ወይ ቆልዓ ነባእ ነጊራሃልና ሓዲራ። እወ፣ ኣብ ሳልስቲ ካልእ ጓል ምስ ተመርዓት ከዓ ከምኣ ክንከልእ መፂና። እወ። ኣባኣ መፂና ሽዑ። መፂና። ሽት ከይተብልዕወን ኢልና ሕጂ። ወይለይ። እወ፣ ምለስዎ ተባሂሉ። ቻው፣ ሕነ ንሕነ እያ ዘላ። ሕነ ንሕነ። ከይበላዕና ማኣዲ ተቐሪቡ ተላዒሉ ካብ ጎንና። ካብ ቅድሜና። ደርኣነዮ ስጋን ጨማን። ባዕልኽን ዘምፃእኽኖ መዘዝ እንዲ። ሰበብ እንዲ። እሱ ምስ ተላዕለ ከዓ እንታይ ንግበር? ኣብ ሰሙና ከዓ ዋዛ ተሊና ቆልዑ ከዓ። እንታይ ንግበር? ከምዚኣ ዶ ገይርና? እወ። ጓል ክትምርዖ እንድያ። ክንደይ ተሪፋታ? 2 ወርሒ። ተፀቢናያ። ብሃንቀውታ። እወ። እወ። ጓሉ ተመሪዓ፣ ንሕና ኮሪና ኢና፣ ምስል ኣይንበልዓሉን ኢና፣ ኣይፈነናያን። ቆልዓ ከይዳ፣ ንጎደባኣ ከይዳ። ኣቦይ ገዛኢ ስጋ ይሕሉ እዩ፣ ናይ ዝኾነ። እወ። ዋላ ናይ ዝሞተ ተስካር ናይ መርዓስ ይሕሉ እዩ። እዋ። ኣይዋ። ሕጂ ስጋ ስለ ዝሕሉ ኣይፃወትን እዩ፣ ማለት ሓላዋ እዩ። ከምዚ ግርማ ዓዲ በቃ ብሓፂሩ። ካብዞም ዓበይቲ ዓድና ነግረ መንገዲ ከብሎ ኣይክእልን እየ፣ ክብሪ ኣቦና እዮም። ዓፅሚ ክሕልዋ ሓዲሮም። እወ። ስጋ ክበስል ሓዲሩ ናይ ወለደኛ። እወ። ናይ ወለደኛ እኳ እዩ። እወ። እዘን ሸሞንተ ኣዋልድ እንታይ ንግበር? ነዛ ዓፅሚ ሓፍ ኣቢልና ነውፅኣ እያ። ከምዚ ኳና ዝበሃል ኣሎ፣ ሕጂ ሕጓ ሕጓ ዝበሃል ኣሎ። እወ። እወ። ብኣፍ ደገ ህድሞ እዩ፣ ብሕጓ ካልኣይ ግልባጥ። ሽዑ ከምዛ ኮማንዶ ተን ኣርባዕተ ሕኹር ኣቢልና ንውሽጢ ኣቲና። ቻው። እቲ ሓዊ ቅሂሙ እዩ፣ ኣብኡ ከለዉ ምዉቕ እዩ ዘሎ። ሓፍ ኣቢልና እዛ ዓባይ ድስቲ ኣስግር ኣስቅል ነዘን ኣርባዕተ ቆልዑ። እወ። እተን ኣርባዕተ ከዓ ትቕብል ሒዝናያ እንዳመሓዘና። እወ፣ ብልዕ ነቲ ዓፅሚ። ኣብ ገዛ ትሕሸካ። ሕነ ንሕነ። ሕነ ንሕነ። እወ። ነቲ ብላዕ ሒዝናዮ ከይድና። ኣይደርበናዮን ናብቲ ገዛ። እወ። ቀስ ጌርና ከዓ ኣስጊርና ከዓ ኣቲናያ። ብድቁሱ። ክንደይ ትኾና ገዛ ኢኹም? ይሕርንኽ እዩ ዘሎ ሽዑ። እወ። ሸሞንተ ኢና። ይሕርንኽ ኢሉ ፀኒሕና። ሕጂ ተተራኺብካ እወ። ኣምፅእ ኣቢልና ንምስቲ መረቑ ከምዚ ጌርና ድፍእ ኣቢልና። ከምዚ ጌርና ድፍእ ኣቢልና ንጎኒ። እንታይ ንኽገውን? ኣኽላባት ምእንቲ ኣብታ እቶን ኣሰኽቲትናስ ከምዚ ጌርናዮ። ኣንቆልቂልናዮ። ነቲ ብላዕ ሽዑ ኣብኡ ዝርው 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 ኣቢልናዮ። እሱ ጥዑይ ከም ዘለዎ። እዋይ፣ እዋይ፣ ከምኣ ጌርና ቀስ ኢልና ወፂና። ጓል ኣይትበድል። ወ፣ ጓል ኣይትበድል። ንፅብሒቱ ከምዛ ሓንቲ ተኣያኒት ትስሊ ናብቲ ገዛ ሰዲድና። እንታይ ከም ተገብረ። እወ፣ እወ። ንፅብሒቱ ሰዓት 10 ከይዳ ሓንቲ። እንዳ ኣቦይ ገዛ ገሊና ምስ ከደት ከመይ እኳ። እዋይ፣ ደሓን ዲኹም ደኣ ደሓን? እንታይ ደኣ እዩ ገዛኹም? እንታይ ደኣ ፈሲሱ? ካባና እያ ሓንቲ። ፈሊጣ። እወ፣ ከበራ ኣምፅእ እንዲና ኢልና። እወ። ዋይ፣ ኣኽላባት ንህልኪ ደይ ገደፍሉ። ብኣኽላባት ተወዲኣ። ወይ ኣኽላባት ንስኻትክን ኣኽላባት ባዕልና። ዋ! ዋ! ዘረባ ብዙሕ ውዒሉ ሓዲሩ፣ ውዒሉ ሓዲሩ ዘረባ፣ ዘረባ ክልተ ትሕቲ ምድሪ፣ ዘረባ ሰለስተ ልዕሊ ምድሪ። ልዕሊ ምድሪ። ድሕሪ 2 ወርሒ ወፂኣ እታ ምስጢር። ቻው። እወ፣ ብገለ ወፂኣ፣ ተፈንቂላ፣ ነዴታ፣ ሓንቲ ካባና ነዲኣ ምስ ነገረት፣ ኣዲኣ ከዓ ነጊራ፣ ወፂኣ። ወፂኣስ፣ እዋይ፣ ጓል ያቐሽ ማዒልሲ ትገብር እያ። እወ፣ መራሒት እንዲኺ? ነደይ ነጊረማ? ኣፍታ ምራን፣ ኣፍታ ንፈልጣ ዕትሮ፣ ቁንጠው። እዋይ። እወ። ጽቡቕ እዩ ግን ንሱ፣ ዘይሃሲ መቕጻዕቲ እኮ እዩ። በሊ ሕጂ ከዓ እዚ ደጊርና፣ እወ፣ ኣቕፂዑ፣ ኣነ ተቐፂዑ ሽዑ ነጊረን። በሊ ቢቅ እስማዒል ተቐፂዕኹም፣ ሓዘን እየ፣ ሓዘን ተቐፂዐን ሓሪቐን። እወ። ነእውየሉ ደዳ፣ ነእውየሉ። ከሎ፣ ከሎሲ ነእውየሉ ኢልና። ከሎ ደይመተ እኮ። እወ። ሞይቱ ኢልና ነእዊ ኢልና። ዋዕ። ዋ፣ ንሕና ጉዳማት ኢና እኮ። ዋ፣ ንእሽተይ ከለኻ ዝገበርካዮ ብጣዕሚ። እተን ስግር ገዛ ዓከሳ፣ ገዛ ላምዛ፣ ገለ ገለ ዝብላ ሰዲድናየን። ፈሪሐን ኣየእወያን፣ ተመሊሸን። እወ። ኣነ ከ ደኣ ኣበይ እእውየ? ኣብታ ህድሞ። በቃ። ወ። እንታይ ኢልካ ኣእወኺ? እወ፣ እቶም ሰባት። እወ። ኣነ ናይ ብሓቂ ገይረዮ። እወ፣ እስኪ። ሓንቲ ከዓ ካልኣይቲ ከ ኣበይ እእውያ? ገዛ ሕርዋ። እወ፣ ናትኪ ኣውያት እንታይ ነበረ? ዋ፣ ኣብዛ ህድሞ እንተሰቒለ። እወ። ከም ናይ ሰብኣይ ገይረ ድምፀይ። ከምኣ እስኪ፣ ከምታ ዝገበርክያ። ኢለ። እወ። ሰለስተ ሻዕ። ኣበይ ገዛኢ ወዲ ወልደኣብ፣ ኣበይ ገዛኢ ወዲ ወልደኣብ ብሓደጋ ምኽንያት ዓሪፉ ስለ ዘሎ ቀብርና ኢሎም፣ ሁዋ ቀብርና ኢሎም፣ ሁ። ከም ናይ ሰባት። እዋ፣ ከመይ ኢሉ መጻልኪ ግን እዚ ኩሉ ድፍረት ጓለይ? እንድዒ በቃ። ገለ ከምኡ ልሙድ ድዩ? ልሙድ እንድዩ። ኖርማል እዩ እኮ። ወላ ንግረፍ ኢና እምበር ወላ ሓደ። መቕጻዕቲ ግን ኣለዎ። ኖርማል እዩ። እወ፣ ኖርማል እዩ፣ ወላ ሓደ። ወይለ። ሽዑኡ ካብቲ ጎረባብቲ፣ ወይ! ኣተይ! እቲ ገዛ ወልደኣብ ኣብቲ ቀላይ፣ ቀላይ እንዲ ድሕሉ። እወ፣ ብድንገት እንዲ ኺልኪ ኸዓ። እወ፣ ብድንገት ካ ኢለ። ተመሳሲላ እንዲ በቃ። ምምስሳል ብሎ ኣሕዋትና። እሞ እንታይ በልኹ ሽዑ? እዋ፣ ካብቲ ጎረባብቲ መሸሽ መሸሽ ኢለን መፂአና። እወ። ሰብኣይ መስኪናይ ደቂሱ ጸኒሑ፣ ኣባይ የእወየካ ኣሎ፣ እተን ደቁ። እወ። እንታይ መዋይ? ባዕሉ መሸሽ ኢሉ ውፅእ። ርእይ ምስ ኣበለ ሰብ ከዓ ስንብድ። በቃ? ሽዑ ፍልጥ እዩ፣ ኣዋልድ እዩ ፍልጥ እንዲ፣ ልሙድ እንዲ። እወ። ኣይ፣ ኣዋልድ ረኺበናኒ። ኣዋልድ ረኺበናኒ። ኢሉ ሽዑ። ልሙድ እዩ። እወ፣ እታ ገዛ ሕርዋ ደእወየት ከዓ ሰብ ከዓ መፂኡ ካብኡ። ኣዋልድ እየን ኣዋልድ። ሽዑ ሽዱሽተ ተበፂሐን ኣብታ ገዛ፣ ነተን ኣብታ መገዲ ኣለዋ ከመፀኒ። ኣዋልድ እየን። ወይዘሮ ኣባዲት፣ ካብ ከምዚ ዓይነት ሕብረተሰብ ዝመጻኽን ኢኽን። ሕጂ እዚ ኩሉ ሲ መሰረት ኣለዎ ማለት እኮ እዩ። መሰረት ኣለዎ። ቀሊል ነገር ኣይኮነን። እወ። ኣብ ገዛ ተሸጒጥኪ ዝዓበኺ ተትኾኒ እዚ ኩሉ እኮ ግን ይመፀኒ። ተፈሊጠ ክወርድ ካብቲ ሃድሞ ስለ ተረኣኹ፣ ኣብታ ከባቢ ዘላ ስድራ ኣንስቲ ናይ ኣዋልድ ምዃኑ ከዓ ስለ ተፈልጠ ሽዑ ሽዑ እወ። ሽዑ ተሰዊረ ካብ ገዛና ውዒለ። ምሸት ሽዑ ኣደይ፣ ምህራም ኣብታ ዕትሮ ኣብኣ ዋላ እንተላ ቅድሚኣ ሓወይ ይቐዲም፣ ሓወይ ይቐዲም፣ ንዒ ኢለኒ። ንዒ ገዛ ኣሎ፣ ንዒ ኣብኡ ኣሎ፣ ጫማ ኣምፂኤልኪ ኣለኹ፣ ክዳን ክዕቅነኪ ኢሉ ወሲድኒ ንገዛ። ፈሊጡ። እወ፣ ፈሊጡ። በቲ ኩርማጅ ናይ ፈረስ ገይሩ ሽዑ ክስህል ኣቢሉኒ። እወ፣ ከሰተ ሓወይ ደይርስዓ። እወ፣ ቀጥቂጥኒ ከም ሕሱም። ስጋዕ ዘብ ምልእታ ታሪኽኪ ብጣዕሚ ክስታይ ፍሉይ እዩ። ድሕሪ ሕጂ ኣባዲት፣ ተእዊ ዲኺ ከምዚ ዓይነት ዘረባ? ወይ ሰብ ዝፅረፋ ደርፊ ውፅኢልና ተኢለና ከይተውፅለን። ቀደም ድሕሪ ጓል ክንደይ ዓመት ኣቢልኪ ነርኪ ሽዑ? ንፅረፋ እየ ነይረ። ሽዑ ጓል ክንደይ ዓመት ነርኪ ትኾኒ? ንእሽተይ እየ። ጓል 11፣ 12፣ 13። ጀሚርኪ ኣለኺ ትምህርቲ? እዋ፣ እወ። ጓል 10 ጀሚራ ካልኣይ ክፍሊ ገለ ጀሚረ። ካልኣይ ክፍሊ። ካልኣይ ክፍሊ ገለ ጀሚረ። ሕጂ ንዝኾነ ነገር ሓወይ መኺሩኒ፣ ወላ ዝወለዳ፣ ወለዳ ምሽ ኣሕዋትና በዋልደን ገለ ይስሕታ። እወ። ደርፊ ወላ ሽዑ ይመፀለይ ነይሩ። ከይተውፅለን። ባዕልኺ ተውፅዮ? ደውፅእ ኣለዋ፣ ኣነ ከዓ ምሰኒ። መኺርና ኢና ነውፅኦ፣ የላቕብካ ከምዛ ጡጥን መርፍእን ኮይነ ነላቕቦ። ንጓል ክስቶ ወሊዳ፣ ወ እንታይ ሜዝናላ ንሕደር? እንታይ ንበላ? እፅረፍ እዩ ነይረ ቀደም። ሆየ ሆየ ክኸውን ከሎ፣ ከምዚ ኖርማል ጓቒመን ክኸውን ከሎ ከዓኒ ባህሊ ናይ ፀርፊ ነምፅኦ ነርና ኣብቲ ሽዑ ግዜ ማለት እዩ። ምኽንያቱ ሽዑ ግዜ ከይፅረፍ ኢለን ኣርሒቐን ኸዳ ኣሕዋትና መሳኪነት። ብጣዕሚ ገዛ ምሉእ እዩ ዝፅረፍ፣ ፋሚሊ ምሉእ እዩ ዝፅረፍ። ጥራይ ዝተጋገየ ጥራሕ እውን ኣይኮነን። ባህሪ ኮይኑ እቲ ምግጋይ፣ ፈትያ ኣይኮነ ተጋገ፣ ፈትያ ኣይኮነ እሱ ደሎ እንዲ፣ ግን እቲ ባህሊ ፀርፊ እየ ዝብለካ። ሕጂ እከሊት ጎድጓዲት ዒብኦም፣ መሳትኺ ዓሰራ ይበፂሖም። ሒዝካ ንለኻ? እወ፣ እስኪ ብዜማ። ኩስቶ ሓፍተይ ጎድጓዲት ዒብኦም፣ መሳትኺ ዓሰራ ይበፂሖም። ዓባይ መልእኽቲ እያ። ትምህርቲ ድዩ እዚ? ዓሰራ ይበፂሖም። ዓሰራ ይበፂሖም ትምህርቲ። ጎድጓዲት ዒብኦም። ጎድጓዲት ዒባ ናይቲ ገዛ ኮይና ኣላ፣ ብርካ ተሰይራ ኣላ። እቲኦም ከዓ ሓሊፎም ኸ? የስ። ብደይ ወግዓዊ፣ ብደይ መርዓ ዝገበረቶ መውስቦ ተሰይራ ኣላ። ትምህርቲ ትኸይድንያ፣ ተርፍ እያ። ሽዑ ከም ስርዓት ክትንወር እያ፣ ክትከይድ እያ። ትፅረፍ እያ። ክላስ ተኸይዳ። ተቋሪፃ ኣላ። ወይ ከዓ ነብሰ ፆር ክትከውን እያ። ሪኣ ሒዝካ ንለኻ ዶ? ክስቶ ጎድጓዲት ዒብኦም። መሳትኹ ዓሰራ ይበፂሖም። ኣቦይ ክስቶ ኣታ ስንባላ። ከቢድ እኳ እዚ። ስንባላ። ውይ፣ ነቦኻ ትኣክል። ጓልካ ተጓጎየቶ። ኣቦይ ቀሺ ዝበልዕዎስ ኣደይታ ይጉስዐን። ወይ መከራ፣ ወላዲ መስኪን። ዝገርም። ኣቦይ ክስቶ ኣታ ስንባላ። ክስቶ ጓልካ ንቡር ግበረላ። ደራኺ እዩ እዚ። ደራኺ ብጣዕሚ። ኣመርዕዋ ማለት እዩ እዚ። እወ። ድርኺ እዩ ዘሎ። እወ። ኣነ ክስቶ መዓት ወሪድኒ። ንወዲ ተባዕታይ ከዓ እዚ። ደይ ባዕለያ መፍትሕ ዓፅያትኒ። ጠንቂ እዚ፣ ጠንቂ። ፈትያትኒ ባዕለያ፣ ኣነ እንታይ ዝገበርኩ ሰብ እየ ብላ። ምስኪናይ። ወይ ሽግር። እወ። እወኒ። ክስቶ እንድሕሪ እታ ክልተ ዋልድ ከዓ እንድሕሪ ኮይነን፣ ክልተ ዋልድ እንድሕሪ ገዛ ተጋግየን፣ ክስቶ ዝዓባይ ማኪና፣ ደይትመርዖ ሰብኣይ ደስ ኢና። ተረዲኻኒ? ዕድሚኣ ሓሊፉ ኣሎ። እወ፣ ዕድሚኣ ሓሊፉ ኣሎ። ናይቲ ዓባይ ዝኾነ ምኾነ፣ ናይ ንእሽተይ ገሪምኒ ኣነ። ርኢ ኣለኻ? ናይቲ ዓባይ ደሓን። ናይታ ንእሽተይ ገሪምኒ ኣላ ኣለ። ደርፊ እዩ እዚ። የስ፣ እታ ዓባይ ዕድላ ተሰይሩ፣ እታ ንእሽተይ ከ? ምኽንያቱ እቲ ወዲ ተጋግዩ ምስ ከደ ሕጋዊ ገይሩ ኣይምርዓን እዩ። ናይ ሕጂ ፅቡቕ እዩ። ዕርክነት ገይሮም ይመርዓው። ፅቡቕ ባህሊ መፅያ ኣላ እዚኣ ሕጂ። የስ፣ ደለ ሕጂ ናይ ቀደም ግን? እወ፣ ናይ ቀደም ግን መብዛሕትኦም ዝጋገዩ ይጠፍኡ እዮም። ምኽንያቱ ጌጋ ጌርና ኢሎም ክሳብ ሞት ድሕና ድማ እውን ኣለዋ። ከቢድ እዩ ነይሩ። ብጣዕሚ እዩ። ትጠፍእ ኢኻ ካብቲ ሕብረት፣ ትስወር። ብጣዕሚ ኢኻ ክትረአ ገፅ ዘይደሊ። ትፅረፍ ኢኻ ፋሚሊ ዘሎ። እወ። ሳዕሪ ሰረት፣ ኣቲ ሳዕሪ ሰረት። እንዳ ኮስቶ ኮይኑወን መሰረት። እንድሕር ደድሓራ ከምኡ ብዘይ ሕጋዊ ከይተመርዓ ቅፅልቲ ኮይኑ። ሳዕሪ ደረት፣ ኣቲ ሳዕሪ ደረት። ራእይ መጓለ። እንዳ ኮስቶ ኮይኑወን መሰረት። እንዳ ኣቦይ ኮስቶ ባንዴራ ስቐሉ። ኣደይ ኮስቶ ሓዛሊ ደቓሉ። እዋይ፣ ሕብረተሰብና ናይ ቅድም ዝነበረ እኮ እንኳዕ ተረፈ እምበር ብጣዕሚ ዘናዕብ። ወይ ብጣዕሚ ዘናዕብ። ኣብ ጉንዶ ቆልቋል ስቐሉ እየ። ኮስቶ ሓዊ ኮለል እየ። መፃ ኸዓ እዚ። መፀ እዚ ኸዓ። እወ፣ ሕጂ ካብ እንዳ እከለ እንድሕር ኣነ ወሊደሲ፣ ኣብ ጉንዶ ቆልቋል ስቐሉ እየ። ሓወይ ዝበለ ከላል እየ። ናይ መን ምዃኑስ ኣይተፈልጠን። እዚ ማሕረምቲ እዚ ኸ መልእኽቲ እዩ። መልእኽቲ እኮ እዩ። ሓለንጊ እኮ እዩ። እዚ እኮ ሓለንጊ እዩ። ብጣዕሚ ሕብረተሰብና ሓያል እዩ። ሕጂ ክስቶ ተቆነን እዩ ሰዓት 1 እከለ ክመፅእ እዩ ዝለመደ። ክስቶ ሓፍተይ እንታይ ኣድራርና? ከምዚ ጌርና ሰሰሪቕና። ሽዑኡ ገለገለ እጠፍኣ፣ ገለገለ ኮንፊደንስ ዘለዎም ከዓ ኮበሮ ሃርማ። ኣብቲ ውሽጢ ኮይነን። የላን፣ ሽዑ እኮ ተሪፋ ኣላ። ናይ ንዓመታ ሽዑ ካልእ ድዳሎ። ተገዲፈን ኣለዋ እቲአን። በቃ ተኺኢልካ ኣብኣ ተማሒርካ ኣላ። ገለ ሽዑ እንታይ ገብራ መሳኪነት ንምዕራብ ጠፍኣ። በዓል ሓጋዝ ገለ ገለ በዚ ባረንቱ ኩሉ ጠፍኣ መሳኪነት ኣሕዋትና ጓለይ። ካብ ሕምብርቲ። ተጋጊና ኢለን። ካብ ኩሉ ዝኾነ ከበሳ። ክስቶ ሓወይ ጥራይ እመነለይ። ሓጋዝ ከይደ ክዕብያ እየ ጓለይ። ከምኡ በሃል ነይሩ ብንኣሽቱ ከለና። እወ፣ ባዕለይ ከዕብያ። እወ፣ ጥራይ እመነል ናተይ ጥራይ በለኒ። እዛ ጓል ትረኽቦ ራእይ። ኣይትሓደኒ። ኣይትሓደኒ ማለት እዩ እዚ ሕጂ። መሳኪነት። ጸሓፍዮ እስከ እዚ እንተ ኣባዲ። እወኒ፣ ክስነድ እኳ እዩ ዘለዎ። ኖ፣ ተማሂርክ እንዲኺ? ያ፣ እወ፣ እወ፣ እወ። እሞ ንምንታይ ደኣ ተማሂርኪ? እወ፣ ሓቅኻ። ክሳብ ከምዚ ወንጮ ተጋግየን ምስ ወንጮ ከዲነን ምለሳ ነይረን ኣሕዋትና። እወ፣ ንፈልጥ። እግበርኦ ይግበርኦ መሳኪነት። ልክዕ እዚኣ ዘይገበርኦ ከማን በዝሓ። ልክዕ እዚኣ ኸዓ ከምኣ። ምኽንያቱ ከቢድ እዩ ነይሩ። እወ፣ ዓይኒ ዝረኣየት ዝጠመተትን ብተግባር ዝወዓላን ሓንቲ እያ። ዓይኒ ጠሚትካ ኣለኻ፣ ብሂግካ ኣለኻ ወይ ብሂገዮ ኣለኹ። እወ። ሰራቒት እየ። ዓይኒ እንድያ ደኣ። ዓይኒ ርኢኻ ኣለኻ። ንሕጂ ከዓ ምስዚ ሕብረተሰብና ክእረም ዘለዎ ኣብ ሓደ ኣንጎለስ ጠጠው ኢልካስ ደሓን። ድላይካ። እሱ ደኣ ንፈልጦ ኢና ከመይ ከመይ እንታይ ንርኢ ደሓን። እዚ ጠቕላላ ክውገድ ኣለዎ። ሕብረተሰብና ክነፅርፍ የብሉ። ናይ እንስሳ ባህሪ እዩ እዚ። ናይ እንስሳ። ከም ጭርውትታ ከም ንገል እንታይ ይምፅዎ እዚ? ወላ ኣይተወዓለስ እንተ ደኣ ተቓሪብካ ተጎዛጒዝካስ ተወዲኣ። ተወዲኣ ኣላ። ናበይ እቲ ዕላማ? ሰይጣን ከዓ ጉዝጎዘካ ኣሎ። እወ። ሓልፍ ከሎ እወ፣ እልይ። ሓልፍ ከዓ ጸልወካ። እወ፣ ካብ ሰይጣን ሓውን ሓሰርን ኢና። ሓውን ሓሰርን ኢና። ብስራሕ ክንራኸብ ንኽእል፣ ብኻልእ ጉዳይ፣ ብትምህርቲ ክትረዳዳእ ትኽእል። እዚ ጸላም ከደኖ ግን፣ ጸላም ከደኖ ርኢኻ ኣላ? እወ። ጸላም ከደኖ። እወ፣ ሰብ ኣይርእየና፣ ፈጣሪኻ። ኣረ እንዶ? ሕልና ኸ ባዕሉ? ሕልና ኸ? መጣዓሲት እያ ኸዓ፣ መገዳ ኸዓ ኣይዕርሽና። ጽፍፍቲ ጓል ውርዙዋት ጓል ዓበይቲ ከላ፣ ኣይምርዓዋን እየ ደይ ኣብ ከምዚ ዝረኸብኩ ኣሎ። እዚ ኣብ ጽርግያ ዝረኸብክዋ። እወ፣ እወ። ግዳ ኣደዳ ጭንቀት፣ ቅድም ነታ ሰብ፣ ነታ ቆልዓ ካብ ሕብረተሰብ ትጎድል ኣላ፣ ካብ ትምህርታ ትጎድል ኣላ። ክንደይ ክትበጽሖ ትሓስብ ትዕንቀፍ፣ ትኳለፍ ኣላ፣ ትዕንቀፍ ኣላ። ትዕንቀፍ። እወ፣ ጽቡቕ፣ ስድራ ጽቡቕ ወይዘሮ ተዋሪዳ ኣላ። ኣባዲት። እወ። ግርም፣ እዚ ሕጂ ስለዚ ኸዓ ንእግረ መገድና ንእግረ መገድና ጽቡቕ እዩ። ነኽብራ። ቁንጥው ምባል። ደሊካ ብስድራ ትመጽእ፣ ኣይድሌካን ከዓ ዕርክነት ጌርካ ትጸንሕ፣ ተማእክሎ ኮፍ ኣቢልካ፣ እንታይ መደብ ደሊኻኒ? ብኸመይ ምኽንያት? እወ። ንቁም ነገር ዲኻ? እወ፣ እታ እዋን ኣጽኒዕኻኒ። ናይ ዓይኒ ፈረጃ መንገዲ ርእየያ ኢልካ? እዋ፣ ብኸመይ ደኣ? ብስራሐይ ዲኻ ፈቲኻኒ? ጠባየይ ዲኻ ፈቲኻኒ? በካይዳይ። በካይዳይ ዲኻ ፈቲኻኒ? ንስኻ እንታይ ዓይነት ኢኻ? ናቱ ከዓ ተጽንዖ። ብሓንቲ መዓልቲ ከ ደጋጋሚ፣ ደጋጋሚ መራኸቢ ትገብረሉ። ትምዝምዞ ከዓ ጽቡቅ ጌርካ ንስኻ። ንዓና ይበል ኣብ ስድራ ኢልካ ሽዑ ሒዝካ ትኸይድ። ቻው። እዚ ዳ ናይ ስነ ምግባር እዩ። ወግዒ እዩ ዝበሃል እዚ። ኣይኮነን? ሕጂ ክብረትካ ናብቲ ክብሪ ምሕሳብ ናይ ጓሳ እስከ ክንመጽእ። እወ፣ ናይ ጓሳ። እወ፣ ምሕካል። ጽቡቕ፣ ናይ ጓሳ ከዓ ክነግረኩም ኣጸቒጠ። በረኻ ምስ ወፈርና፣ ኣብዚኣ ኣተየናስ ብልቢ የብለካ። እወ። ናይ ወድን ናይ ጓልን ኣይንሓስቦን ነርና። ፍጹም። ብምንም ተኣምር ክነግረካ ኣብኣ ክኢለ ዘለኹ፣ ብምንም ተኣምር ኣይንሓስቦን። ኣብዚ ሓንጎልና ኣይመጽእን። እኹላት ደቂ 10፣ 13፣ 14፣ 15፣ 18 ወረ ካብዚ መስኮት፣ ካብዚ ኣስመራ ዋላ እንዳ ሓወይ ከይደ፣ ዋላ ገዛና ከይደ ወፍር ነይረ እየ። ምስቶም ናይ ቀደም ይረኣዩኒ። ኣይንሓስቦን፣ ኣይንሓስቦን። ሕጅስ ፍጥር ከይበልካ። ብጣዕሚ በዓል ወልደርፍኤል ዝበሃል ነይሩ ጎረባብተይ። ሕጂ ክዝክርዮም ወልደርፍኤል ወዲ ኪዳነ። እወ። በዓል ተኽለኣብ ወዲ በሓይ። ኣጓብዝ። በዓል ኢሳቅ። ተኽለኣብ በዓል ሓዳር ኮይኑ ኣብዚ በራዲ ዘሎ። ወልዱ ኪዳነ በዓል ሓዳር ኮይኑ ብሕምብርቲ ኣሎ። ኢሳቅ ዩኒቨርሲቲ ተምሃራይ ኮይኑ ተመሪቑ ኣብዚ ኣስመራ ኣሎ። ሕምብርቲ እውን ወርዲ ሓዳር ኣሎ። ካልኦት ብዙሓት ብጾትና። ኪዳነ፣ ተስፋ ኣለም ኪዳነ እውን ነይሩ፣ መሓዛይ። እወ። ጎቢዝና ኢና። ከይድና ደቂ 20 በጺሕና፣ ዋላ ዮሃንስ ቅዱስ እውን ይወርድ እየ። ብምንም ተኣምር፣ ብምንም ተኣምር። ኣይትሓስብዎን። ኣይንሓስቦን፣ ኣይንሓስቦን። ወላ ጸምጸም በረኻ መጠረሽታ ጎቢዝና ከላ ደቂ 20። እንታይ ኮይኑ እዚ ግዜ ፈኺሱ ሕጂ? ከይተፈጠርካ ጓል 12 ከስ በቃ ዓርኪ። ውይ፣ ከመይ ዓይነት እንድዒ? ስምዒትና ሓደ እዩ፣ እወ። ተፈጥሮና ሓደ እዩ። ኣደይ ማርያም ከዓ ሓደ ገይራ ስኢላቶ ኣካላት። ከመይ ከመይ እንታይ ዝኸውን ዘሎ? ዋ፣ ከይተፈጠርካ ትፈርሕ እኮ ኢኻ ሎሚ። እወ። ሓቂ ኣንቲ ሽዑስ እኳ ሕማም ኣይነበረን፣ ሕጂ እኮ ሕማም ኣሎ ኸዓ። ሕማም ኣሎ፣ ኩሉ ኣሎ። ሕማም ናይ መውስቦ ኣሎ። እወ እሞ? ካልእ ኣሎ፣ ካልእ ኣሎ። እወ እሞ? ስለዚስ እንታይ ኢና ኮይንና? እንታይ ኢና ኮይንና? ዋ፣ ርእስኻ ቆሪጽካ ፓንኮር ኮንካስ ምስ ወዲ ዓርክነት ጌርካስ መንፈዓት ተረኺብለይ? መንፈዓት እዩ እዚ? መንፈዓት ኣይቆጽሮን እየ። ኣይኮነን እዩ። ጠቕላላ ወዲ ከተናዲ ተኾንካ ተማሂርካ፣ ኣብኡ ድርብሽባሽ እዩ ዝፈጥረልካ ክነግረካ። ዓርኪ እንድሕር ሒዝካ እንታይ ጌርካ ኣለኻ? ሱር ሰዲድካ ኣለኻ፣ ናብ ካልእ ሓንጎል ተዋፊሩ፣ ተቓንዩ ኣሎ። እቲ ትምህርትኻ እውን ብግቡእ ክትስጉሞ ኣይትኽእልን ኢኻ። ከመይ ጌርካ? ዝመጸካ ዘሎ ዕላማ ብግቡእ ሸቶ ክትሃርሞ ኣይትኽእልን ኢኻ፣ ዓርኪ ተጌርካ። ተርደን ብዛዕባኡ ኢኻ ክትሓስብ ማለት እዩ። ወናናይ ኮይዱ በዚ ኸድኪ ኮስቶ ጠሚትኪ ኣሎ፣ ድሕሪኡ ኣሎ፣ ድሕሪኡ ኣሎ። መዓት እንታይ ገዲሽካ? ነዛ ፋንጣኻ ዶ ከድካ ወዲ ኹን ጓል ነብስኻ ወኒንካ ናይ ምዕባለ ናይ ትኽክልካ ናይ መጻኢ ተስፋኻ ምንዳይ ሓይሽ ወላ ጨናፍር በዝን በዝን ምጉታት? ገዛኻ ኸ ደይረኣየካ፣ ባይታኻ ኸ ደይረኣየካ፣ ኣተዓባብያኻ ደይረኣየካ። እቶም ስድራኸ ፍረ ጻምኦም ኣይጽበዩን ድዮም ዘለዉ? ከመይ ገይሩ ዕርክነት ይረኣየና ኣብ መንጎ? እዚ ሸብ ዳዕዳዕ ደምፀ ዝብል ኣነ፣ ስድነት ደምፀ። ምኽንያቱ እቲ ጨቕ ኢሉ ጥራስካ ቅድም ካብ ሕቑፎ ኣተዓባብያኻ ሓዚላ ዘዕበየት መሹ ክዳንካ፣ ካራክተራ ዘማልኣልካ ጥራስካ ካልእን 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 ገይሩ የዕብይካ ኣሕንቂቑ። ናይ ሎሚ ከዓ ካልእ እዮም ዝሓቱ ዘለዉ። ታጅ ከይተፈጥረ ገለ ገለ ገለ። እዚ ኩሉ ካራክተር ኣማሊእካ ኣሎ፣ ክዳውንቱን ገለ መሊኡን። ስጋዕ ሳዋ ትፅበዮ ኣለኻ። ኣብ መንጎ ዓርኪ ከናዲ፣ ኣብ መንጎ ዓርኪ ከተናዲ፣ እወ፣ ንሳ ከዓ ዘይሰዓቱ። ዘይሰዓቱ፣ ዘይናቱ። ናብ ምሕካል ጓሳ ክንምለስ። እሺ፣ ናይ ሕታ ናይ ምሕካል ጓሳ ንሕክል ኢና። ነጥፍእ፣ ጥሪት ግድን እየን ክጠፍኣ። እወ። ወይ እውን ከዓ ኣራዊት ክወስደልና ግድን እዩ፣ ግድን እዩ። እወኒ። ወኻርያ ብሸነኽ ቆላቁል ይወስደልና እየን። ዝብኢ ኸዓ መብዛሕትኦም ከዓ ብከበሳ ይርከቡ። ኣብቲ ቦታ እውን ይውስነ እዩ። እወ። ይውስነ እዩ። እወ። ወኻርያ ግድን ካብቶም ብዙሓት 10፣ 15 ዝኾኑ ጓሶት ወኻርያ ከይወሰደትና የግዲ ኣይትውዕል፣ ኣይትውዕል። ብፍላይ እንተምሲና። እወ። ኣይንሕዝ ተቢላ ብጉያ ኢና ንኣቱ። ምኽንያቱ ዋኻሩ ቀልጢፈን እየን ኣጋዲመናና ዝፀንሓ። ተረዲኻኒ ኣለኻ? ይፈልጦ እየን እወ። ሰዓታት። እወ። ጥሪት ደኣ ትዋለ እንዲ ግዲ። ሽዑ ዋኻርያ ቦቅ ኣቢላ ብሓንቲ እግራ ጓሲሳ እያ ሒጃታ ትኸይድ። ሽዑ ውይ፣ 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 ናይ መን እያ ንብል። ኩለ ሽዑ ቅድም ካይደግመና ስኢልና ኢና ንኣቱ። ስኢልና ንኣቱ። ዲጋ ኣለና፣ ዲጋ፣ ኣብቲ መስኖ ዲጋ ኣሎ። ዲጋ፣ ዓብ ዲጋ። እግሪ ገዛ ማለት እዩ። ካብቲ ዲጋ ሕጂ ስጋዕ ዲጋ ምንጥላና ከለና ኣራዊት። እታ ዲጋ ስግር ምሰልና፣ ርእሲ ዓዲ ምስ በጻሕና ንፈልየን፣ ጠጥሪትካ ትፈሊ፣ ትፈቅድ ሽዑ። ናይ መን ከም ተወሰድ ሽዑ ትፍለጥ ማለት እዩ። ሽዑ ሓዘን ኣሎ። ሽዑ ዋ ከቢድ፣ ከቢድ። ሽዑ እንታይ ንገብር? ነታ ጎረቤትና፣ ኣጣለይ ባባጊዐ ተማልእለይ፣ ንገዛይ እዚ ሕጂ። ናበይ ነላግስ ሽዑ? ወይ እንዳ ዓርኩ ነቦይ፣ ወይ እንዳ ሓትነይ፣ ወይ እንዳ እሞይ። እንታይ ክትገብራ? ንሕክር። ኣሃ። ዋ። ኣሃ። ሽዑ ጥሪት በይነን ተኣትየን ግድን እዮም ክደልዩ። ሽዑ ብዙሕ ቴሌፎን ኣይነበረን። ሽዑ ደቃቶም ሰዲዶም እንዳ ክስቱራ እያ፣ እንዳ ማእረ እያ፣ እንዳ ክስቱራ እያ፣ እንዳ ክስቱራ እያ ይበሃል። ጽበይዎ እዮም። እወ፣ ጽበይዎ እዮም ከምዚ። ማለት ጎዲለን ፈቒዶመን ሪኦመን ኣለዉ። ሽዑ እታ ዘለና ገዛ መጺኦም ኣላ። ተላ ሽዑ ኣይንኸይድን ኢና፣ ስጋዕ ዝዝሕሉ። እወ፣ ስጋዕ ዝዝሕሉ። ሽዑ ንግሆ ወይ ኣቦና ወዴና መጽእ፣ ሽዑ ትሞና ተሓትነና ኣዘሓሒላ ኣይትህረማ፣ ኣይትግንሓያ ተባሂልካ ሽዑ ገዛኻ ትምለስ። ዋ፣ እሞ ካባኻ ኣይኮነን ግን፣ ካባኻ ኣይኮነን፣ ግን ወይ ይፈርሕ። ተምስያ ኣለኽን ማለት ድዩ? ስለምንታይ ተምስያ? ስለምንታይ ተምስያ? ብእዋን ከ ዘይትኣትዋ? ትጻወታ እኳ ወኻርያ እዩ። ስርሑ እዩ ዝገብር፣ እወ፣ ትገብር ኣርሒቕና ወይ ዘላ። ንኸይድ ቦታ ያ። ይመስየና መንገዲ። ወይ ከዓ ክንጻወት ዛህሊልና ኣለና። ወይ ከዓ እንዳተጻወትና ኣብ በረኻ ከለና ናይ ጎሰት ምሽ ተጻወትኻ ገለ ንጠብስ ገለ እንዳዕለልና ኣርሒቐን ምስ ከዳ ካባና ፍልይ ምስልና በጎ ኣብልዎ። ወይ ዝብኢ መጺኡ ወይ ዋኽራ ይወስደን። ኣብዚኣ ኸዓ ሓለዋ ጎዲላ ኣላ። ጎዲላ ኣላ። ሓለዋ ቅጽል። እወ፣ ስለዚ ጥንቁቕ ክትከውን ኣለኻ ኣብ ጉስነት እውን። ምኽንያቱ ክትዝንግዕ የብልካን። ኣብ መንጎ እንዳተጻወትካ ከይድ ኢልካ ኸዓ ኣምጽእ ኣቕርብ። በየን ኣለዋ። እምበር ፈኒኻ ከም ድላይካ እንድሕር ተብል ኮንካ ግድን ኢኻ ኣሽላሎ ቆሊባ ኣሎ በግ ኣላ። እወ። ብኣራዊት ምንካስ እውን ኣሎ፣ ተመን ወዲ ኣነ ተመን ሕጂ ገለ ሓንቲ መለ። መዓልቲ ኣብ ከበሳ፣ ሓንቲ መዓልቲ ዋኻርያ እያ። እታ ብምልእቲ ኣይኮነትን፣ ግን ከምዘን ካብሬቶ ዝኾና ምሽ ኣላ ንኣሽቱ ብል ናይ በጊዕ ውላድ እወ። ከምኣ ወሲዳታ። ዋይ፣ ክትጻወት ዕየት። ብጣዕሚ እያ ትጻወት ደይብልኩም ንዕየት። እወ። ኣደይ ከዓ ብጣዕሚ እያ ገናሕ። እወ። ብጣዕሚ እያ። እዋ፣ ንፈልጠን ነጊርክና እኮ ድሮ ተረዲእና። እወ፣ እወ። እወ፣ ተቓጻዒት እየን። እወ፣ ብቐትሪ እያ ሕጂ ዋኻርያ ወሲዳታ ዘላ ርኢ። እወ። ሽዑስ፣ ዋይ፣ ኢለ፣ ካብ ዋኻርያ ትወስዳስ ወደይ፣ ጠቢስና በሊዕና ትኾን ዞም ጓሶት ኮን መሓሸትና ኢለ። እወ። ተኾነ ክትነብር ኢኽን ውላድ ደልያ። ኮይና ከዓ መራ፣ ኣነ ከዓ ንባዕለይ ጉሄላ ሓሪቐ ኣለኹ። ንባዕልኻስ እስምዓካ እዩ። ኣብታ ጥቓ ገዛ ምስ በጻሕኩ ሽዑ እትው ኣቢለ ጠጠው፣ እወ፣ ኣብ ገበላ ትሓድር እኮ ኢኻ ሓኪልካ፣ እንዳ ጎረቤት። ኣሃ፣ ኣፋና ግብርኻ ፈሊጥካ። እወ፣ ግብርኻ ፈሊጥካ። ሽዑ ከምዚ ኢልካ ኣብታ መንደቕ፣ ከምዚ ኢልካ ጥብቕ ኢልካ ኮፍ ኢኻ ትብል ጓሳ። ብበረኻ ኢኻ ውዒልካ ሕሰብ። ኣደ ግን እቶም ወለድኻ ኣቕበልዎ ነዚ? ኣቕበልዎ። ኣደ ከዓ ኣቢላ ኣቢላ ኮለል ኢላ ኮለል ኢላ ኣባድር ኢኻ ኣይኣተወትን። ኣትያ ነይራ ምእታው። ሓበሬታ ከሎ እኮ ናይቶም ጓሶት። እወ። ኣትያ ከም ምእታው። እሞ ኣብዚ ገዛውቲ እያ ዘላ። እማ ሓንቲ ዕየት ጎዲላ ኣላ፣ ንዓ ዶ ክንጠፍኣ ኢላ ኣቢላ እዛ ጓለይ። እወ። ኢላ። እዛ ጓለይ ምስ ስኡል ኣይህረኒ ማለት ኢለ እምበር፣ ክሃድም እየ ሓሲበ ክቕጽል። እዛ ጓለይ እንድያ። እዛ ጓለይ ምስ በለት ሽዑ፣ ኣይትሃርመኒ ኣደይ ማለት እዩ። መጽእ ኢላ ኣደይ ሽዑ፣ ኦ፣ ኣቲ ሽሉ ቁጥሚ፣ ዋ፣ ኸይራ ግዲፋትኪ ውዒላቲ፣ ከተዕልሊ። ኦ፣ ንዕነ በሊ። እዛ ሽዑ ሒዛትና ኣቦይ ከዓ ከይትሃርምያ። ሓደጋ እዩ ኢልዋ። ኣይሃርም፣ ኣይትሃርም። እዚኣ ማህሰይቲ ዘየስዕብ ኣቀጻጽዓ እዩ ነይሩ። እታ ምእሳር እኮ ክትነውሕ የብላን፣ ቀጥ ከዓ ክትብል የብላን። ቀጥ የብላን። ከምኡስ ይህሉ ዶ ሕጂ እዛ ከምዚ መቕጻዕቲ ኣብቲ ዓዲ? ኣይ፣ የለን። ተሪፉ እዩ? ኣይ፣ ተሪፉ። እታ ሓሪቕካ መጺኻ ብበትሪ ጌርካ ትሃርሞ ወይ ትጸፍዖ እምበር። ዝብኢ እውን ይበልዕ እዩ። ዝብኢ ንኣብነት ኣብ ዓድና ሕጂ ባሕሪ ምስ ገሹ ኣቦን ወድን ከይዶም ክሓርሱ፣ ጥሪት ከዓ ክጓስዩ ከይዶም። ዝብኢ መፂኡ ነዛ ዒሉ በግ ኣቢሉ ብኸብዳ በፈፍ ኣቢልዋ። ኣኸሎ ወዳ ኢለኺ ኣታ ዝብኢ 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 ኢሎም ንዓ ጥራይ በግ ኣቢሉ ከይዱ። ንዖም ተድርዮም ኣይመሓሮም። እወ። ካብኦም እያ ፍልይ ኢላ ክትበልዕ ኢላ። ሽዑ በፍ ምስ ኣበላ ዋይ ዋይ እዛ ዒለይ እንታይ እታ ክገብራ እያ? እንታይ ኢላ ክገብራ እያ ኣቦ? እሞ እንታይ ክትገብራ? ኣድጊ መጓል ጨናዊት ኣይትቑረፅ ስጋ ኣይትዝልዘልሲ እንታይ ኢኻ ክትገብራ ኢሉ ኣቦ። ሓንጊረ ይኣቱ ግዲ። ዒሉ ክትሕንግር እወ ሕንግር። ነዛ ዒሉ ሕንግር ኣቢሉ ዓዲ ኣእትዋ። እወ። ሽዑ እንታይ ኢሉ? ኣቦ እወ ምብላዕ ምብልዑስ ዝባዕ ዓድና ብላዓያ። እሳ እያ እታ ዛንታ። እዚኣ እታ ታሪኻ እዚኣ እያ። እወ፣ እንዳ ሓንጋር ዒሉ እንዳ ሓንጋር ተባሂሉ። ዒሉ። እወ፣ ሽሞም ካሊእ እዩ። እወ፣ እንዳ ሓንጋር ዒሉ ብኸምኣ ተሰምዩ። ወይዘሮ ኣባዲት ኩሉ ትፈልጣ። እወ። ኖ፣ ኖ፣ ናይ ልበይ ኣነ። ሕጂ ታሪኽ እኮ እዩ እዚ። እወ። ባህሊ ናይ ሕብረተሰብ፣ መነባብሮ፣ ልምዲ፣ ወግዒ ክትነግርና ዘለኺ። እወ፣ ሕጂ ከም መጠን ብንእስነተይ ጓሳ ብምዃን ብቆልዓይ ከለኹ እረኣየካ። ምስ ጥሪት ዘለካ ወኒ፣ ከምዚ ኣስመራ መጺኻ ምግቢ ትበልዕ ኢኻ ገዛኻ ዘውር ምስልካ፣ ዘውር ኢልኩም ኣብዚ እንዳ ባስቴራ ባስተ ቃሕ ደብለኩም። እዋ። ነናቱ ስማት ደለዋ። ብፍላይ ተጠመኻ፣ ኣይዋ፣ ጠሚኻ ብፍላይ ከለኻ። ጠሚኻ ከለኻ። እሞ ሕጂ ጥሪት ከዓ ከከም ነናቶም ኣስማት ኣለዎም። ንኣብነት ብዕራይ፣ በሪህ፣ ጎባይ፣ ጨላይ። ጨላይ፣ እወ፣ እስከ መልኡለይ። ጨላይ ኣሎ። ጓለይ፣ ከምኡ ዝበሃል ብዕራይ በሪህ ነርና። ኣሎ፣ ጨላይ ኣሎ። ንኣብነት ሕጂ እዚ እንታይ ነይርና? ደፈረ ዝበሃል ነይርና። ብምንታይ ደፈረ ኢልናዮ? እወ። ሕጓ ነይርና ገዛና። ብርኽ ዝበለ እዩ። እወ። ትምርክኽ ኣቢሉ ከምዛ ናይ ሰብ ኣቱ ክሰርቕ እኮ እዩ። እዋ። እኽሊ፣ ወ። እቲ ብዕራይ? እቲ ብዕራይ። ብዕራይ እውን ይሰርቕ እዩ። ብዕራይ። ተዘይሂብካዮ? ተደንጊኻ ኢዳ ታግብ። ደፈረ። እወ። ከምኡ ኢና ደፈረ ኢልና። ደፊሩ ስለ ዝኣቱ። ደፈረ ኣውፂእኽናሉ። እወ። ጉንጥ ኣቢሉ ነዚ ገዛ እትው ኢሉ ከምዚ ናይ ሰብ ተመርኪኹ እዩ ዝኣትዋ። ምኽንያቱ እታ ሕጓ ንሰብ ከማን ጠጠው ኢልካ ኣይትእቱን እያ፣ ተነኒካ ትእቱ። ወይ ዝገርም። ንሱ ኸዓ እዩ ጥበበኛ። ሃቡኒ ዘይሃብኩሞ እንተ ደኣ ክገብር። ሃቡኒ። ምፅእ ኢሉ ሽዑ ቆፎ ኣለና ኣብቲ እኽሊ መሊኡ ዘሎ እቲ ቆፎ። እወ፣ እወ። ብቐርኑ ገይሩ በግ ገብላ። ብቐርኑ ገይሩ ተሸሽ ብሰልቲ እኽሊ ቁሕም ቁሕም ቁሕም። በቃ። እወ፣ ውይ፣ ደፈረ ኣትዩ ኢልና ሽዑ ሃሪምና ቀጥቂጥና። ብኽንደይ ንስኻ ከማን ኣይወፅልካን እዩ። ብኽንደይ እወ፣ ሕጂ ይወፅል። ሰዓቱ ሓልዩ ምግቢ ኣይረኸበን። እወ። ሕጂ ጥሪት ብጣዕሚ ናቶም ዘለዎም። ሕጂ ናህና ሕጂ እዚ ከልቢ ዝብለካ ዘለኹ ስራይ እሞ ተማሂሩ ዳርጋ ከም ሰብ ኮይኑ ንዕኡ ሂብናዮስ ገዛ ኮፍ ንብል። ሕጂ ወሕ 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 ክብል ተሰሚዕናዮ እዚ ሓዋይ ከልብና። ሓዋይ ንምንታይ ኢልና? ሓዋይ ማለት ቀይሕ ማለት። እውን። ሕጂ ንገምገም ንወፅእ። ንሕና ኸዓ ኣብ ግራት ስለ ዝኣተወ ብዕር። ይሕብር እዩ ዘሎ። ውፁ እዩ ድብሎ ዘሎ። ውፁ። ቀርኖም እንዳነኸሰ ውፁ። ከይነኸሰ ፅቡቅ ገይሩ ከዓ ራእይቲ ከልቢ። ቀርኖም እንዳነኸሰ፣ ቀርኖም እንዳነኸሰ የውፅኦም ካብቲ ግራት። ኣብቲ ዝብላዕ ሽዑ ወስዶ። ብጣዕሚ ከምዚ ዓይነት። ዝገርም እኮ እዩ። ጎፋይ ዝበሃል ኣለዉ። ሕጂ ምሽ እዚ ኣኽላባት ናይ ገዛ ገዛ ኣሲርካ ገለ ሰብ ገለ ከይኣቱ ከተማ ወይ ከዓ ሰራቂ ንኸይኣትዎም እያ ኣነ ዝብል እያ ኣነ ዝብል። እወ፣ ከምኡ እዩ። እንታይ ዕላማ ኣሎ ደኣ ካልእ? ካልእ እንታይ ኣሎ? ናይ ቀደም ኣኽላባት ግን ጓሶት እዮም። ጓሶት እዮም። እወ፣ ምሳኻ እንተኸይዱ እውን ኣነ ጓሳ ናይቶም ጥሪት ምሽ ኣሎ ከም ገለ ኢልካ ወይ ዘራዒ ኮንካ ድዩ ወይ ገለ ወሲድካ ምሽ ኣለካ ባእሲ የጋጢም። ስለምንታይ ጓል ክስቶ ምጨልጎምኩኺ ነይረ። እንታይ እሞ? ጓል ዓበይቲ እንደኾንክ፣ ጓል ዓበይቲ ክስተ ኮንክ እምበር ኢሎም ምሽ ወስ ገለ ብሉና። እወ። እቲ ከልቢ ግደፍ ማለት እዩ። ውሕ፣ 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 ውሕ። ነቲ ሰብ ዘራይ ዘብዐኛ ናተይ። እዋ። ጥራይ ንጥሪት ኣይኮነን ማለት። ከምኡ እውን ጥሪት ከማን ኣብዑር ከም ባሓ ኣስማተን ነጊረካ፣ ከምኡ ከልቢ ገለ እወ። ከልቢ ነናቶም ኣስማት ኣለዎም። ብጣዕሚ ኢና ከዓ ነፍቅሮም። ከም በዓል ንኣብነት ዘን ጤል ዋላ በጊዕ በሪሄት፣ ጻዕዱ፣ በሪሄት፣ ጻዕዲት። እወ፣ እወ፣ ጻዕዱ፣ በብናተን ሓንቲ ነናተን ኣለወን፣ ነናተን። እወ። ብሓባር ዘይኮነስ ነናተን፣ ነናይ ውልቀን፣ ነናይ ውልቀን። ንነፍሲ ሻሹ። ወከፈን። እወ፣ ሻሹ፣ ጎባይት፣ መቐረት፣ መን እዩ ዘውፃለን? በርቂ። ወይለካይ። ባዕልና። በርቂ። ሸዓ ዲኽን ተውፃለን ምስ ተወልዳ ኣብ ክንደይ? ኖ፣ ኖ፣ ዕኹኽ ምሰላ ናተን ኣካይዳ ርኢና። ኣብነት እዛ በርቂ ዝብለካ ዘለኹ ሕጂ፣ በርቂ ገለ ንፅውዐን ኢና እኮ። መፃኻ እኮ እየን። ሰምዕኦ። እወ፣ ሰምዕኦ። በርቂ ሕጂ ኣብ ገለ ጸኒሓ ማሕ ኢላ ትመጸካ። በርቂ ምሽ ማሕ ኣብለካ። እወ። ቀልጢፋ ምጽእ ትብለካ። በርቂ፣ በርቂ ሻሹ ጤለይ። ተልክያ ኸ? ሻሹ፣ ጻዕዳ እያ እታ ሻሹ። ሻሹ ኸዓ ጻዕዳ እያ። ወደኽ፣ ወደኽ። ወደኽ፣ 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 ወደኽ። ምልኦ፣ ምልኦ ኸዓ ኩሉ ግዜ እንታይ እያ? ምልኦ ኩሉ ግዜ ዘይተዕርፍ ቀጻሊ ትወልድ እያ እዛ ምልኦ ሕጂ። ምልኦ በቲ ናታ ስታይ ነናተን፣ ነናተን፣ ኮማንዶ ንብለን። በዚ ናይ ኣሕዋትና ኸዓ ኮማንዶ ሕጂ መራ ተቢለ ላዕሊ ትጸንሕ፣ በዚ ትጸንሕ፣ በዚ ትጸንሕ ተገላቢጢት እያ። ኮማንዶ ንብላ። ኮማንዶ ጤለ ይረኣያ። ኣልዕል ኣቢልካ የለን። እወ። ዝሕል ዝብላ ኸዓ ኣለዋ ገሊአን። ወርሖ። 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 ኣዝየን ከዓ ጎተት ኢለን ቀስ ኢለን ዘግበብ ኢለን ከዓ ትመጻ ኣላ። ዝግባ። ዝግባ። እወኒ፣ ከም ናይ ሽም ሰብ። ዝግባ። ወይ ብጣዕሚ ጉድ። እየን። ኣስማተን የለልዮ ኢልኪ? እወ፣ የለልዮ፣ የለልዮ። ይመጻ እኮ፣ ይመጻ እየን። እዋ። እወኒ። ናይ ጉስነት ካዚ? እወ፣ እተን እሰን ዝወለደአን ሽዑ ደቂ ወርሒ እንድየን። ደቂ ወርሖ ደዳቒ። ነታ ዝወለደታስ እሳ ኸዓ ትወልድ። ደቂ ወርሖ፣ ናይ ወርሖ ወለደ እየን እዚአን ማለት እዩ። ወይዘሮ ኣባዲት፣ ቁም ነገርክን በዚሑ። የቐንየለይ። የቐንየለይ። ናይ ብሓቂ ቀሊል ነገር ኣይኮነን ትብልዮ ዘለኺ። እዚ ክጽናዕ ዘለዎ እዩ። ተማሂርክን እንዲኽን ከኣ። ናይ ብሓቂ የቐንየለይ። እዚኣ ኸኣ ምሽ ኢልኪ ትምህርቲ ክውዳእ ኣለኒ እንዲኽ ኢልኪ። እዚ ኸኣ ክስንዶ ኣለኒ በሊ። ብፍላይ ደርፍታት ናይ ኣዴታት ጸሓፍዮ። እወ፣ ንኣብነት ሕጂ ሲ እዚ ኩሉ ኣብ ሓራስ ዓሮ ንብሎ። እወ፣ ትብልዮ ዘለኺ። እወ። ኩሉ፣ ወላ እዚ ናይ ማርያም ውዳሰ ከማን፣ ኩሉ። በቃ፣ ኩሉ ጸሓፍዮ። ትምህርቲ ደኣ ንምንታይ ድዩ ደኣ ክትመሃሮ? ደስ ዝብለኒ እዚ ናይ ማርያም ሓደ ሓደ ግዜ በይነይ ክኸውን ከለኹ፣ በይነይ ክኸውን ከሎ፣ ናይ ማርያም ደስ ዝብል። ኣደይሲ 40 ዓመት ገሻታ ኣደይ ማርያም ደበሲና ምስለካ። እንታይ እሞ ክብለኪ ንዓኺ ናይ ልበይ ትፈልጥያ ኢኺ። ምኽንያቱ ብዘይ ብኣይ ከድና። እወ፣ ሞባይል ምሽ ኣለኪ? ኣለኒ። በቲ ሞባይል ጌርኪ ከኣ እቲ ደርፊ እዚ። ደሓስኩላ ዘይብለይ ነዛ ነብሰይ ኣደይ ሓላል ውሕሰይ። ሕጂ ኣብዚ ናይ ኣደይ ማርያም ናይ ባረንቱ ዝነበረሉሲ፣ ከምኡ ውዳሰ መጀመርያስ ኣነ መፅየየን። ኣነ ይቕልሰን ነይረ፣ ባዕለይ እንዳውፃኹ እንዳቕልሰኹ። ቀላሲት። ዋይ፣ ኣቲ ኢለና ንሽዑ ምስ ወዳእና። ትምህርቲ ጥራሕ ኣይኮነን ዘለኪ፣ ናይ ኩሉ ኣለኪ። ናይ ጓይላ ናይ ዓለም ጥራሕ ኣይኮነን። ወላ እኳ ብላኒ ነይረን፣ ኣብዚ ሳዋ ከለኹሲ ማማየ ብላኒ። ማማ ይብለ። ናይ ማርያም ውድስ ነርና ዶ ይብልኩም? ኣብዚ ባሕሪ ከለና ኣብቲ ማእከል ሳዋ። ሕጂ ዋዕ ይልምና ኣለዋየ፣ ይልምና ኣለዋየ፣ ኣደ ዘመናእሰይ ይልምና ኣለዋየ እብለለን ዶ? ሽዑ እተን ቆልዑት ኣለን፣ ማማየ፣ ደይትፅሕፎ፣ ደይትስንድኦ። ደይትስንድኦ። እዚ ዶኩሜንት ክስንዳ ማለት እዘን ቆልዑ እኮ ለባማት እየን፣ እዘን ናይ ሕጂ እዚ እኮ ሊቃውንቲ እየን ኣዴታትና። ሰብኡት ደኣ ይምስሉ፣ ማሰ፣ መልቀስ ይብሉ እንድዮም፣ ናቱ ኸዓ ኣለዎም። ደቂ ኣንስቲ ግን ደርፊ እኮ እዩ። ግጥሚ፣ ኣብኡ ዘሎ ግጥሚ እኮ ሓያል እዩ። ንኣብነት ብቐዳማይ ዝበልክያሲ። ሰላም ሰላም፣ እንታይ ክዓብሰለይ፣ እሙን ጌርካ ስደደለይ። ኣምፅኣ ደኣ ቁም ነገር ስደደለይ። ቁም ነገር ስደደለይ። ወላ ምኽሪ እውን ክኸውን ይኽእል እዩ ደሓን። ኣብኡ ከለና። ክነግረኩም ኣብኡ ከለኹ ጥብቕ ኢለ። እሺ፣ ከዓ መቂርኒ ከዓ በለ፣ ኣበይ ክሰደኩም ጓለ? ኣበይ ክሰደኩም? ክንደሻ ኣለኒ ይብላ እየን ኩለን ኣሕዋትና። ክንደሻ ኣለኒ ጻሕሊ ንበይነየ ዋላ ነስመራ ስልኪ እኳ ኣለ። እወ፣ ሎሚ ከዓ ስልኪ ኣይኮነን፣ ካልእ መፂኡ ኣሎ። ኢንተርነት መፂኡ ኣሎ ሕጂ። እሞ ብሰላም የራኽበና ኣብ ዝቕፅል። ዕድመን ጥዕናን፣ እንኳዕ ከዓ እስኺ ጥዕናኺ ናብ ንቡር ተመልሰ። ኣብ ዝቕፅል ክንራኸብ ኢና። እቲ ርእይቶታት ዝብልኹ ዘለዉ ከዓ እንዳዘከርኪ ምፅኡ፣ ከምዚ ኩሉ ትዝክርዮ ዘለኺ። ክዝክሮ እየ። የማነ ጸጋመይ ካሜራማንን ነባሪት ህድሞናን ከዓ ምስ ክቡር ሓውና ኣቶ ዮናስ ጋዜጠኛ ክብረት ሃበልና፣ የቐንየለይ። ዝኸበርኩም ተኸታተልቲ ህድሞና ነባሪት፣ ንሎሚ ምስ ኣባዲት ዝጸናሓና ዕላል ኣብዚ ንዛዝም ኣለና። ኣብ ቀጻሊ ብሰላም የራኽበና። እዚ ትሕዝቶ እዚ ኣዛናይን ቁም ነገርን ዘለዎ ስለ ዝኾነ፣ ካልኦት ከዓ ክከታተልዎ ሼር፣ ሳብስክራይብ፣ ላይክ ክትብልዎ በዚ ኣጋጣሚ እናዘኻኸርና ንሰናበት። ንትገብሩልና ተገዳስነትን ምሳና ብምህላውኩም ከዓ ነመስግን። የቐንየልና።